ቢንያም ግርማይ ኣብ ታሪኽ ቅድም ብሽክለታ ሃገርና ዲኾነ እንተላይ እውን ናይ ኣህጉርና ኣፍሪቃ፣ ከምኡ ናይ ዓለም ዓቢ ድሙቕ ዝኾነ ታሪኽ ሰሪሑ እዩ ዘሎ። ስለዚ ዝኾነ ድማ ህዝቢ ኤርትራ ነዚ ዘኽበሮ ጅግና ተቐዳዳማይ ብኸምዚ ክትሪእዎ ጽናሕኩም ብሉጽ ዝኾነ ኣገባብ ገይሩ ከኽብሮ ጸኒሑ ኣሎ ማለት እዩ። ዝኸበርኩም ተዓዘብቲ፣ ብቀጥታ ብኤሪ ቲቪ ናባኹም ከቕርብ ጸንሐ መደብ እዚ ይመስል ነይሩ። ስለምክትታልኩም ኣዚና ነመስግን። ምስ ተረፉ መደባት ኤሪ ቲቪ ክንሓድገኩም ኢና። ሰላም። ንሃገር ንባንዴራዬ ዋልታ ምድሪ ጓል ታሪኽ እንዴ። ንሃገር ንባንዴራዬ ጓልታ ምድሪ ጓል ታሪኽ እንዴ። ንሃገር ንባንዴራዬ ጓልታ ምድሪ ጓል ታሪኽ እንዴ። ሎሚ እውን ዳግማይ ድምፂ ሓይልና ተሰሚዑ ኣሎ። Welcome, welcome, everybody, welcome. Everybody, welcome. Today is a celebration. ሓደ ድምፅና እውሉድ ወላዲ ሰብ ስጥመት ባና ኣሎ ቅድሚት። ኦኬ፣ ክምለስ ኢና፣ ደሓን ጸገም የብልናን። ኣቶ ኢሳያስ ኣፈወርቂ ንኦሊምፒካዊ ኣትሌት ቢንያም ግርማይ ኣብ ቤት ጽሕፈቱ ተቐቢሉ እንቋዕ ደሓን መጻእካ ብምባል ንቢንያም ብኣመዝጊብዎ ዘሎ ታሪኻዊ ዓወት ሓጎሱን ሞጎሱን ገሊጹሉ ኣሎ። ክቡራንን ክቡራትን፣ ሰላም ተኸታተልትና፣ ከመይ ውዒልኩም? ከመይ ቀኒኹም? ከመይ ትኾኑ? ጽቡቕ ክትኮኑ ናይ ወትሪ ምንዮትና እንድዩ። እንታይ ክንገብር ደልየ ኣለኹ መሲልኩም? እቲ ኣብ ኤሪ ቲቪ ኩልና ርኢና ኣለና። ኣነ ናተይ ሪኣክሽንስ ኣክበሉ ስለ ዝደለኹ እየ ላይፍ ኣትየ ዘለኹ። ድሕሪ ነዊሕ እዋን ቪድዮ ከፊተ ቪድዮ ክገብር ንክብሪ ቢንያም ኢለ እየ ዝገብር ዘለኹ። ቪድዮ ምኽፋት ከቢድ ስለ ዝኾነ ዘይኮነ ግን ንስራሐይ ኣኽቢድለይ ስለ ዝነበረ እዩ። So let's go back to ቢኒ and ተመሊስና ብሓደ ክንሪኦ ክንፍትን ኢና because there is so many things ንኣቴንሽን ናተይ ዝሰሓበ ፍሉይ ጽምብል እውን ስለ ዝነበረ፣ let's give it ኤሪ ቲቪ ወይ እውን ሃገረ ኤርትራ ዝገበረቶ ጽምብል ንቢኒ መግለጺ ይርከቦን እዩ። Now let me go to ኣብዚ ክምለሰኩም እየ። መጀመርያ ክኣቱ ከሎ ቢኒ። ዓቕመይ ክፈትሽ ዝሓለፈ ገድሊ ይፈልጦ እየ ነይረ ከም ዘይክእል። So ቢኒ ክኣቱ ከሎ ከምዚ ንሪኦ ዘለና እቲ ህዝቢ ንነዊሕ ሰዓታት፣ ንነዊሕ መዓልታት፣ ሰሙናት፣ ድሮ ከማን ናብ ኣዋርሕ እውን ተጸጊዑ ኣሎ። ንነዊሕ እዩ ተጸቢይዎ እቲ ህዝቢ፣ ምኽንያቱ ቢኒ ንዓና ኣብዚ ደገ ዘለና ኣብ ጥቃና ኮይኑ ለይትን መዓልትን ክንሪኦ ከለና ዝበዝሐ ህዝቢ ኤርትራ ግን ከምኡ ገይሩ ይሪኦ ኣይነበረን። ስለዚ ብቲቪ ብስክሪን ብዓወታት ናይ ቢኒ ኣብ ደገ ብጣዕሚ ኢና ንሕጎስ ነርና። ኣብ ኤርትራ ዘሎ ህዝቢ ግን ነቲ ብፍላይ ድማ ኣብ ኣስመራ እቶም ደቂ ገዛውቱ፣ እቶም መወዳድርቱ፣ እቶም ኩሎም ተወዳደርቲ ኣብ መዓልታዊ ህይወቶም ዝርእይዎ ዝነበሩ ብቐጥታ ይርእይዎ ስለ ዘይነበሩ ወይ እውን ብቐጥታ ርክብ ስለ ዘይነበሮም they are very very happy። ከምዚ ኢሎም ኣብዚ እዋን እዚ ንቢኒ ክርእይዎ ርግጸኛ እየ። እቲ ህዝቢ ህንጡይነት ዝነበሮ እታ ኩላ ቲፌዞ ኣብዚኣ ክንዝክራ ዘለና እዚ ኩሉ ቲፌዞ ኮይኑ ንቢኒ ንቕድሚት ንክመጽእ ለይትን መዓልትን ዝጸዓረ መንእሰይ ኣብቲ ኮርሶ ማለተይ እየ። ኩሉ ግዜ ኣብቲ ኮርሶ መጺኦም ኣጆኻ ቢኒ፣ ኣጆኻ መርሃዊ፣ ኣጆኻ ዳንኤል፣ ኣጆኻ ናትናኤል፣ ኣጆኻ ማንኤል እናበሉ ንኩሎም ተራ ተወዳደርቲ ከለዉ ሞራል እናሃቡ ከፍ ኢሎም እናኣተዉ ኣብዚ ደረጃ እዚ ንክበፅሑ ዝገበርዎም ሎሚ ፃምኦም ዝሓፍስሉን ነቲ ንሳቶም ዝመልመልዎ ስፖርት ነቲ ንሳቶም ዝሰርሕሉ ሰለብሬት ዝገብርሉ መዓልቲ እዩ። ኣነ ኣብቲ ኮርስ ኣትየ ስለ ዘይረኣኽዎም ትኬት እውን ስለ ዘይከፈልኩ እዝን እትን ክብል ኣይክእልን እየ። እቶም ነዚ ለይትን መዓልትን ዝደኸሙ ግን ሓጎሶምን ፍረ ፃዕሮምን ዝሓፍስሉ እዩ። ስድራ ቤት ቢንያም እንዳ ኣቶ ግርማይ ሎሚ እቲ ዝለዓለ ሓጎስ ዝስምዖም ክብሪ ዝረኽቡሉ ፍረ ፃዕሮም ዝርእዩሉ እዋን ስለ ዝኾነ ቢንን በዓልቲ ቤቱን ከምኡ ድማ ምጭውቲ ጓሉን ብሰላም ነዚ ኩሉ ዝነበረ ኣብ መንጎ ዕንቅፋት ሓሊፎም ብሰላም ናብ ዓዶም መሬት ዓዶም ዘርገጾም ድማ ተመስገን ንብል። ምኽንያቱ ገለ ዕንቅፋት ትማሊ ኣጋጢሙ ስለ ዝነበረ ብዙሕ ሰብ ናይ ቢንያም ስግኣት ወይ እውን ስክፍታታት ከም ዝስምዖ ፍሉጥ እዩ። ምኽንያቱ ምስዚ ዘሎ ሕጂ ዝተፈላለየ ጂኦፖለቲካዊ ምንቅስቃሳት ኢራን ገለመለ እስራኤል ወለ ከምኡ እውን ናይ ቴክኒካዊ ፀገማት ገለ ብሰላም ደይኣቱ ኸውን ዝብል ስግኣት ዝነበሮ ውሑድ ኣይኮነን። በዓል መርሃዊ ረይቦም ኩሎም ተሰሪዖም። Oh my God, this is beautiful። እዚ ዓይነት ሶሊዳሪቲ፣ ፍቕሪ፣ ምትሕቑቓፍ ክትርኢ ከለኻ ድማ እቲ ዝበለፀ እዩ። እቶም ዝለዓሉ ቻምፒዮንስ ኣብ ዓዲ ወሪዶም ብክብሪ ክቕበልዎ ከለዉ ካብዚ ዝዓቢ ክብሪ የለን። And I am more than happy። እዞም ኮርሳተረ ኩሎም ብሓደ ክትሪኦም ከለኻ፣ እዞም ፕሮፌሽናል ተወዳደርቲ ናትና ብሓደ መድረኽ ኣብ ሓደ ቦታ ክትሪኦም ከለኻ ዝስምዓና ሓጎስን ክብርን ነቶም ቲፌዞ ወይ እውን ነቶም ደገፍቲ፣ ነቶም ፈተውቲ ኤርትራን ደገፍቲ ኤርትራን ዝኾንና ሓጎስና ወሰን የብሉን። ናይ ብሓቂ ደስ ዝብለኒ ንኩሎም ብሓደ ክሪኦም ከለኹ። ዕልል እስከ ክንሰምዕ ሓንሳብ። ዓወት ስንዴት፣ ዓወት። So, Bini is the star of the show። ናይ ብሓቂ ኤርትራ ኩሉ ዘለዋ ገይራ እያ ትቕበሎ ዘላ። Everybody is participating። ኩሉ እቲ ህዝቢ፣ እቲ መንእሰይ፣ እቲ ውሩይ፣ እቲ ሚኒስተር ስፖርት፣ everybody ብዝለዓለ ክብሪ ይቕበሎ ኣሎ። ናይ ብሓቂ ክብሪ ዝግብኦ እዩ ንኤርትራ። ኣብ ካርታ ናይ ዓለም እቲ ብተደጋጋሚ ብዛዕባ ኤርትራ ንክዝረብን ናይ ኤርትራ ነገር ክለዓልን ዝገበረ ዓብዪ ስታር ስለ ዝኾነ ዝግብኦ እዩ። So, እንታይ ኢና ንርኢ ዘለና ኣብዚ? ሚኒስተር ስፖርት ናይ ኤርትራ ኢና ንርኢ ዘለና ምስ ቢንያም። I think ካብዚ ንላዕሊ ክብሪ ክግበር ዝኽእል ኣይመስለንን። ኩሉ እቲ ክግበር ዝኽእል ክብርታት ሓደ ብሓደ፣ ሓንቲ ከይሰገሩ፣ ሓንቲ ከየጉደሉ፣ everything ገይሮምሉ እዮም። And I hope እቶም ኣትሌታት ካልኦት እውን ምስኡ ተመሊሶም ክኾኑ፣ እቶም ንኤርትራ ውድድሮም ዛዚሞም ዝነበሩ፣ እቶም ዘይዛዘሙ። ሕጂ ንእሽተይ ነቲ ኩሉ ኣብ ኤር ቲቪ ስለ ዝረኣኹሞ ነቲ ኣገዳሲ ክፋል ጥራይ ክርኢ ክፍትን፣ ስፔሻሊ እዚ ኢንተርቪውስ ናቱ ክንርኢ ክንፍትን ኢና። ሓበን ኣፍሪቃ፣ ኤርትርያ ሞር ታሪኻ ሰላም። ወዲብ ዓለም ሰሜና መሰል ጋብአ መሌና እብ ክጅና ውዕሌና ላላ ኤርትርያ ኣስተር መላእድርያ ሰላም። እሊ ጸሊም ኣፍሪቂ ሸተተያ ፈሪቂ እላ ጻዲት ሓፈት ላግብር ልግባ ውሳሰ ላላ ውላዱ ሓበን ኣፍሪቃ ኤርትርያ ሙር ታሪኻ ሰላም። ኣወለይቲ ደረጀት ኤርትርያ ትርያዶ ግደምታ። So እዚ እቲ ካብቲ ኣየር ክወርድ ከሎ ቀጥታዊ መደብ ዝግበር ዝነበረ ምውራድ ናይ ቢንያም እዩ። ኣነ እቲ ገለ ገለ ሰባት ብፍላይ ኣብቲ ኤርፖርት ከባቢ ኣብ ቪድዮታት ይርኢ ነይረ፣ ኣብ ኤክስ ዝወፀ፣ ኣብቲ ኤርፖርት ኣፍ ደገ ንክንደይ ሰዓታት ኮፍ ኢሎም ይፅበይዎ ከም ዝነበሩ፣ ንክንደይ ሰዓታት ኣብኡ ካምፕ ገይሮም። ወይዘር ከዓ እቲ ዝገርምሲ ቀጠልያ ማልያ እዩ ቢንያም ስዒሩ ዘሎ። እታ ቀጠልያ ማልያ ኸ ሓምላይ ክራማት ኣብ ዘለውሉ ኣብ ዓድና ማለት እዩ። ስለዚ ምስቲ ክራማት ዘሎ ናይ ዓድና ፅቡቕ ገይሩ ዝኸይድ። ሕጂ ናብቲ ናይ ጎደና ክሓልፍ ስለ ዝደለኹ እየ። So let's see ኣብቲ ጎደናታት ዝግበር ዝነበረ እናረኣና ክንኸይድ። ስደተኛታት ንቢንያም ንምዕጃብ ተሰንዮም ኣለዉ። ትማሊ ምሸት እዩ ኣትዩ ቢንያም ናብ ኤርትራ። ብድሕሪኡ ረፋድ ሎሚ ምስ ክቡር ፕሬዚደንት ኢሳያስ ኣፈወርቂ ተራኺቡ እቲ ጽምብል ብወግዒ ጀሚሩ ኣሎ። ካብዚ ሕጂ ቀጺልና ድማ ብቐጥታ ብድምፂ ሓፋሽ ኤርትራን ኣገልግሎት ቴሌቪዥን ኤርትራን እቲ ጽምብል ከነመሓላልፈልኩም ምዃንና እንዳሓበርና ብቐጥታ ናብቲ ፈነወ ክንሰግር ኢና። ባቲስታ። ቢኒ ኤረይ፣ ቢኒ ኣፍሪቃ፣ ቢኒ ማርሸ፣ ቢኒ ቦላቲስታ። ሃሎ ከሰተ። ኣያሪ ማርሻ፣ ወራስ የማነ፣ ግርማ ኮረሻ፣ ወራስ ጣቂት፣ ጣቂት፣ ጣቂት ኣይተውሕዱ። ዘርኢ ጥሒሻ ኣለኹ በለ። ቢንያም ነቐለ፣ ቢነይ ነቐለ። ሕራይ፣ ሕራይ፣ ሕራይ። ሃሎ ከሰተ። This is from Uganda. Bini Tukulata yakoze ebyafaayo mu Africa. Congratulations, Eritrea. Congratulations, Africa. So ከምዚ ንሪኦ ዘለና ቢኒ ኣብ ቅድሚ ህዝቡ እቲ ዝለዓለ ክብሪ ተዋሂብዎ ዝግብኦ ክብሪ እዩ። ኩሉ ግዜ ብተደጋጋሚ ዝገልፆ ዝነበርኩ ክብሪ ንቢንያም ምሃብ ማለት ነቲ ንኡስ ወለዶ ኣሰር ቢኒ ንኽስዕብ ንስኻ እውን ይከኣል እዩ ኢና ንብሎ ዘለና። So እስከ እናሰማዕና ክንከይድ። ዓደይ ወለሎ ቢኒ ስዒሩ ድሎ ብድሎ፣ ዓደይ ወለንሳ፣ ዓደይ ወለንሳ፣ ቢኒ ወሪዳ፣ ቢኒ ኣንበሳ። መብረቕ በሪቑ ብቐትሪ ሃንደበት። ዋው። ጸሊም ኮኾብ ወሪዱ። ኣንቱም እቲ ከባቢ ትርእይዎ ዘለኹም ክሳዕ ክንደይ ቀጠልያ ኮይኑ ኣሎ። It's so beautiful. I mean፣ እዛ ኣብ ኤርትራ እዩ እንተኢሎምካ እውን ንገለገለ ሰባት ኖ፣ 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 እዛ ኣብ ካልእ ሃገር እዮም ገይሮሞ ዝብሉ ክህልዉ ከም ዝኾኑ ክትፈልጡ ክትክእሉ ኣለኩም። It's so beautiful. ናይ ብሓቂ ደስ ዘብል ናይ ለንዘበን ክራማት ድማ እቶም ዓዲ ዝነበርኩም ኣብዚ ዘለኹም ሓብሩና። ከመይ ኣሎ ክራማት ኣብ ኩሉ ኤርትራ? ኣነ እኳ ክልተ ሰለስተ ሰባት ኮንታክት ገይሮም ኣለዉ። ጽቡቅ ክራማት ከም ዝነበረ ኣብ ጋሽ ባርካ ጽቡቅ ክራማት ከም ዘሎ፣ ኣብ ካልእ እውን ጽቡቅ ክራማት ከም ዘሎ ነጊሮምኒ። ግን ክራማት ንቐጻልነቱ እውን ኣገዳስነት ስለ ዘሎ ንሪኦ ዘለና ስእሊ ድማ ኣብ ነሓሰ ክረአ ዝግብኦ ቀጠልያ መሬት፣ ግመ፣ ማይ፣ ልክዕ ነቲ እዋን እቲ ዝገልጽ ኢና ንርኢ ዘለና። ኣይትሓዙለይ፣ ኣነ እዚ ቦታ እዚ ኣበይ ምዃኑ ሕጂ ኣይፈልጦን እየ። ኣስመራሲ ተቐሚጠ ነይረ እየ፣ ግን ኩሉ ይፈልጦ እየ ክብለኩም ኣይክእልን እየ። ብፍላይ ድማ ንወገን ኤርፖርት ከይደ ኣይፈልጥን እየ፣ ናብኡ ዘኽይድ ጉዳይ ስለ ዘይነበረኒ። ኣብ ኤርፖርት ዝቕበሎ ቤተሰብ እውን ስለ ዘይነበረኒ፣ ናብ ኤርፖርት ገጸይ ከይከድኩ እየ ካብ ኤርትራ ወፂኤ። ካልኦት ግና ኣብታት ትፈልጥዎ ትኾኑ፣ ግን እቲ ወገን ናይ ኤርፖርት ናይ ኤርትራ ከይደ ኣይፈልጥን እየ። ላስት፣ እታ ናይ መወዳእታ ስቶፕ ዝበጻሕኩ ኣብቲ ከባቢ ኢንተርኮንቲነንታል ዝነበረ፣ ሕጂ ኣስመራ ፓላስ ዘሎ እዩ። ስለዚ I think ወገን ናይ ኤርፖርት እያ ትኽክል። ካብቲ ኤርፖርት ክወፅእ ከሎ ይመስለኒ፣ ወይ እውን ኣብቲ ከባቢ ኤርፖርት እዩ። I hope ኣብዚ ቀረባ ብኣካል ርእየ ክፈልጦ ደኣ እምበር፣ ናብቲ ኤርፖርት ገጸይ ከይከድኩ እየ ካብ ኤርትራ ወፂአ ኣነ፣ ፍንፍን ዘድልዮ እውን ኣይኮነን። ኦኬ፣ ማርሽን ባንድ ናይ ኤርትራ እስከ ክንሰምዕ። This is from Uganda. Bini Tukulata yakoze ebyafaayo. ክቡራት ተኸታተልትና፣ ንፕሮፌሽናል ተቐዳዳማይ ቢንያም ግርማይ ዝሓዘት ማኪና ናብ ውሽጢ ጎደና ሓርነት ንምምራሽ ተበጊሳ ኣላ። You know፣ እዚ ኩሉ ንሪኦ ዘለና፣ ቁሩብ ከሕልፈልኩም እየ ስለ ዝረኣኹማ ኣንትቦ። እዚ ኩሉ ንሪኦ ዘለና፣ እታ ቢኒ ዝተሰቐላ መኪና እንድየ ከርእየኩም ደልየ ጸኒሐ፣ ግን እዚ ኩሉ ህዝቢ ኤርትራ ንቢንያም ክብል ዝገብሮ ዘሎ ኩነታት እንታይ ይፈጥር ኣሎ ትርኢ ይርዳእና ኣሎ ዶ? እዚ ኩነታት ናይ ቢንያም ብዝተፈላለየ መንገዲ ዩቱብ ቻነላት እዩ ክወፅእ ቀንዩ። እዚ እቲ መንግስቲ ድዩ ዋላ እቲ ህዝቢ ድዩ ኣብ ሓፂር ግዜ ሲ ዝረአ ዘሎ ቅልጡፍ ለውጢ ናይቲ ሃገር ናይ ብሓቂ ዘገርም እዩ። እንታይ ክብል ደልየ መስለኩም? እቲ መንእሰይ ኣብ ዝተፈላለየ ዓውዲ ክዋሳእ ንሪኦ ኣለና። I think እቲ ሓውሲ ተዛማዲ ሰላም ንበፅሖ ዘለና ከይኮነ ኣይተርፍን እዩ። Things are changing pretty fast and እቲ መንእሰይ ከምዚ ኢሉ ሓጎስ ክገልፅ ከሎ ነገራት ፕላን ከይገበርካሎም እውን ይቕየሩ እዮም። ምክንያቱ ኣብዚ እዋን እዚ ብፍላይ ምስዚ ናይ ቢንያም ዘጋጥም ዘሎ ናይ ሓጎስ ጽምብል ድዩ ነቲ ናይ ቢንያም ዓወታት ንምጽምባል ድዩ? እስከ let me give you ኣብዚኣ እቲ ድምፂ ክንሰምዕ። እቲ ናይ ቢንያም ሓጎስ ንምጽምባል እቲ ህዝቢ ኤርትራ ዝኸዶ ዘሎ መንገዲ ክትሪኦ ከለኻ it's becoming ሰንሴሽን ወይ ከዓ ኣዝዩ ዘሐጉስ ኩነታት ትርእየሉ። ኣብ ዩቱብ ኣብቲ ጎደናታት ኮይኖም ንዝተፈላለዩ ህዝቢ እቲ ሰለብሬሽንስ ቀፃሊ ናይ ቢንያም ዓወታት ኣብ ፅርግያታት ወፂኦም ዝገብርዎ ዝነበሩ፣ ላይክ እቲ ኖርማል ህይወት ብዙሕ ግዜ ብቪድዮ ዘይንርእዮ ዝነበርና ቀፃሊ ክንርእዮ ጀሚርና ኣለና። ኣብ ኤርትራ ዘለዋ ቻነላት ድማ ዝገብርኦ ዘለዋ ስራሕ ክትሪኦ ከለካ ሓንሳብ ናይቲ መናብሮ ናይቲ ህዝቢ፣ ሓንሳብ ካብቲ እንዳ ኣስቤዛታት ዕዳጋታት ከይዶም ካብቲን ካብትን ዝገብርዎ ዘለዉ ነቲ ህይወት ናይ ኤርትራ ብቐጥታ እቲ ህዝቢ ኣብ ደገ ዘሎ ከም ዝሳተፎ ይገብር ኣሎ። ማለት ኤር ቲቪ ኣየመሓላልፍን ነይሩ ክብል ኣይክእልን እየ፣ ኣነ ብዙሕ ስለ ዘይርኢ ነበርኩ። ብሓፈሻ ግን ኤር ቲቪ ካቨር ክገብሮ ዝኽእል ውሑድ እዩ። ኤርትራ ሰፊሕ ሃገር እዩ፣ ብዙሕ ህዝቢ ኣሎ ኣብ ዝተፈላለየ ዝውዕል። ስለዚ እቲ ናይ ፕራይቬት ቻነላት፣ ዝተፈላለየ ቻነላት ዘሎ ንሱ ዝያዳ ዛንታታት ናይ ኤርትራውያን፣ ምክንያቱ ኤር ቲቪ ልምዓት ኣብቲ ሃገር ዝግበር ዘሎ ፖለቲካዊ ኣኼባታትን ገለ ንዑ ክሽፍን ዝኽእል። እቲ ዝያዳ እቲ ናይ ብሕቲ ቻነላት ዝገብሮ ዘሎ ስራሕ ግን ኣብ ኤርትራ ዝግበር ዘሎ ምዕባለ ረእይዎም መዚ ቀጠልያ። I mean, seriously, I don't know፣ ማለት እቲ ነስመራ ብቐረባ ትፈልጥዎ፣ ፅቡቅ ጌርኩም ትፈልጥዎ ትኾኑ፣ but this is beautiful to me። ንዓይ ወፃእተኛ ኣይኮንኩን፣ ግን ኣስመራ በዚ ወገን ሰንበል ብፍላይ ኣይከድክዎን፣ ምክንያቱ ፓራዲዞ ስለ ዝነበረ ትምህርቲ ክንምሃር ከለና ገዛውትና ናብ ሰንበል ብዙሕ ዘኽይድ ጉዳያት ኣይነበረንን። ብጀካ ትምህርተይን እታ ዝነበርኳ ካምፓስን ብዙሕ እውን ናብ ካልእ ዘኽይድ ምክንያት ስለ ዘይነበረኒ ኣይፈልጦን እየ ነይረ። But this, boy, this is beautiful። እቲ I mean ነዚ ክርኢ ከሎ ሰብሲ ኤርትራሲ ብሉፅ ቀጠልያ ዓዲ ምዃኑ ኢና ንፈልጥ ዘለና። ማለት ኣነ ወዲ ከረን እየ፣ ዝሕባእ ነገር የብለይን። ነስመራ ኩሉ ውሽጥን ውሻጢኡን ኤቭሪ ኮርነር ናቱ ፈልጦ ክብለኩም ኣይክእልን እየ። ተቐሚጠሉ ነይረ ዝተወሰነ ግዜ፣ ግን ኣፍልጦ ናተይ ድሩት እዩ ነይሩ። እዚ ዝርእዮ ዘለኹ ንዓይ ግን ንዓይንኻ እውን ደስ ዘብል እዩ። ናይ ብሓቂ ደስ ዘብል ቀጠልያ ለምለም መሬት ኢና ንርኢ ዘለና። ሳላ ቢንያም ተባሂሉ ከማን እቲ ኔቸር ናይቲ ከባቢ ክንርኢ ብምኽኣልና ንዓይ ዓቢ ሓጎስ ይስምዓኒ ኣሎ። Already it's beautiful። ሓንቲ እውን ከምኡ ብል ነይረ። እቲ ቢንያም እቲ ቱር ዲ ፍራንስ ኣብ ክራማት ምዃኑ፣ ቢንያም ኣብ ክራማት ንዓዲ ምኻዱ ነቲ ፅምብል ናቱ ዝበለፀ ገይርዎ። I know ክራማት ናቱ ፀገማት እውን ከም ዝፈጥር፣ ማለት ማይ ጀበብ ክብል ከሎ ሰለብሬሽንስ ክትገብር ከቢድ ክኸውን ይኽእል እዩ። ንዓና ነዞም ንኤውሮጳ ንነብር ዘለና ግን this is quite natural and ዝበዝሐ ግዜ ንኣብነት ኣነ ሕጂ ብኣፍ ደገ ገዛይ ማይ ጀደድ እዩ ዝብል ዘሎ፣ ኣብዚ ዓዲ ማይ ይሃርም ኣሎ ሎሚ። So እንታይ ኢና ንርኢ ዘለና? ልክዕ እቲ ንሕና ንነብሮ ዘለና ዘንፀባርቕ ህይወት ኣብ ዓድና እውን ንርኢ ስለ ዘለና ምስቲ ፅባቐ ናይቲ ዓዲ። Let's go back to ኣብቲ ናቶም ኣብቲ ድሕሪት እዩ ዘሎ እቲ ዘረባና ብቆዝለትመ። So ብሓፈሻ ብዙሓት ኣለኹም ኣብዚ ቻነል ናተይ፣ ኤኒቲንግ ዝኾነ ናይ ሃገር ኤርትራ ክትርእዩ ከለኹም ሓጎስ ዝስምዓኩም፣ it doesn't matter what፣ ብዘየገድስ እንታይ እዩ፣ ህዝቢ ኤርትራ ብሓደ ከምዚ ኢሉ ክርኢ ከሎ ሓጎስ ዝስምዖ ሰብ ኣሎ። ኣነ ከምኡ እየ። ኤኒቲንግ ኣብ ኤርትራ ዝግበር ሓጎስ ካብ ኣብዚ ንገብሮ ንላዕሊ ሓጎስ ይስምዓኒ። ምክንያቱ እቲ ዝለዓለ ዋጋ ዝኸፈለ ዝኸፍል ዘሎ ህዝቢ ኣብ ኤርትራ ዘሎ ስለ ዝኾነ፣ ኣብ ደገ ዘሎ ብዙሕ ሓገዝ ዝገበረ፣ ብዙሕ ምስቲ ህዝቢ ሶሊዳሪቲ፣ ብዙሕ ተወፋይነት ዘርአየ ከም ዘሎ ይፈልጥ እየ። እቲ ኣብ ውሽጢ ዘሎ ግን እቲ ሃገር ንክትሉ ዝገበረ ኩሉ እቲ ኣብ ውሽጢ ሃገር ዘሎ እዩ። እቲ ኣብ ውሽጢ ሃገር ዘሎ መንእሰይ፣ ወለዲ፣ ኩሉ እቲ ህዝቢ ኣብቲ ግንባራት ዘሎ መንእሰይ፣ ኣብ ኩሉ ዘሎ ነቲ ሃገር ከም ሃገር ክትቅፅል ዝገበራ፣ ማዕረ እቲ ኩሉ ፀገማት ናታ ነቲ ሃገር ከም ሃገር ክትቅፅል ዝገበራ እቲ ብደገ ዘሎ፣ ኣብቲ ኣብ ውሽጢ ዘሎ ህዝቢ እዩ። ስለዚ ናቱ ሓጎስ ዝያዳ ናይ ኩሎም ኣብ ደገ ዘሎ ኣብ ፌስቲቫላት ዝግበር ድዩ ዝያዳ እቲ ኣብ ውሽጢ ዝሕጎስ ዘሎ ንዓይ ሓጎስ ይበኒ። ንሱ እቲ ኣብ ውሽጢ ዘሎ ክጥዕሞ እዩ ድማ ዝደሊ ኣነ። ንሕና ኣብ ደገ ዘለና ክጥዕመና ፅቡቕ እዩ፣ ኣካል ናይቲ ሕብረተሰብ ስለ ዝኾንና። ልዕሊ ኩሉ ግን ኣብ ኤርትራ ዘሎ ፀጋታት ነቲ ኣብ ኤርትራ ዘሎ ህዝቢ ዝያዳ ንዕኡ ነቲ ኣብ ግንባራት ንዓመታት ኮፍ ኢሉ ዝነበረ ዝያዳ ንሱ ክሕጎሰሉ፣ ዝያዳ ንዑ ክጥዕሞ እሱ እዩ ኣነ ክኾኖ ዝደሊ ኣብ ኤርትራ። We know today is not about politics፣ ናይ ፖለቲካዊ ጉዳያት ዝዝረበሉ ኩነታት ኣይኮነን። ግን እዛ ሕጂ ንሪኣ ዘለና ኤርትራ እውን ውፅኢት ናይቲ ፖለቲካ ናይ ዓለምና ኣብ ቀርኒ ኣፍሪቃ ዝግበር ዝነበረ ውፅኢት ናቱ እያ። ኤርትራ ጎቢጣ ወይ እውን ወሪራ ዝሓዘቶ ሃገር የብላን። ብሰላም ክትነብር እያ ትደሊ ዘላ እታ ሃገር። ምስ ዝኾነ ይኹን ኣብ ታሪክ ናይ ኤርትራ ጎቢጣ ዝሓዘቶ የለን፣ ወይ እውን ከይተሃረመት፣ ሰብ ከይደንደና ከሎሲ ዝኸደትሉ ኩነታት የብላን። But what we see ኤርትራ ኩሉ ግዜ ብዙሕ ፀገማት ዘጋጥማ ዝነበረ፣ ካብ ፀገማት ወፂኣ ከምዚ ኢላ ናይ ቢንያም ዓወት ክትፅምብል ከላ፣ that's why እቲ ህዝቢ ኤርትራ ተራ ሃገር ሓደ ኣብ ዓለም ደረጃ ስለተዓወተ ከነናኣእሶ ኣይደልን እየ። ናይ ቢንያም ዓወት every country on the planet celebrate ክገብሮ እዩ። Every country። እቲ ምስ ቢንያም ዝወዳደር ዝነበረ ስሎቫኪያዊ ታዴ፣ እቲ ብጫ ማልያ ዝተዓወተ ማለት እዩ። ንሱ ኣብ ስሎቬንያ እዩ። ስሎቬንያ ክኣቱ ከሎ ማሲቭ ሴሌብሬሽን እዮም ገይሮምሉ። ዓቢ ሴሌብሬሽን እዮም ገይሮምሉ። ስለዚ ንቢንያም ዝግበር ዘሎ is not special። እምበሺ ናይ ቢንያም ሰለስተ ዕፅፊ ናይቲ ሓደ ክኸውን እዩ ዝግባእ። ስለምንታይ? ታሪክ እዩ ሰሪሑ። ኣብ 116 ዲ ዋላ 120 ዓመት ናይ ቱር ዲ ፍራንስ ተገይሩ ዘይፍለጥ ታሪክ ዝሰርሐ ጅግና እዩ። ስለዚ ናይ ቢንያም is special። ልዕሊ ካልኦት ክብሪ ዝግብኦ፣ ልዕሊ ካልኦት ሴሌብሬሽን ዝግብኦ እዩ። እሱ ጥራይ እውን ኣይኮነን፣ ኤርትራ ጥራይ ዘይኮነስ ብኣፍሪቃ ደረጃ እዩ ሴሌብሬት ናይ ቢንያም። ቢካዝ ቢንያም ዝሰርሖ ታሪክ ብኣፍሪቃ ደረጃ ብፀሊም ደረጃ ተሰሪሑ ዘይፍለጥ ታሪክ ስለ ዝኾነ he deserves every kind of እቲ ዝግበር ዘሎ ክብሪ ዝግብኦ ሰብ እዩ። ናው ኣብቲ ናይ ቢኒ ኣብዚ ሓንቲ ንእሽተይ ኢንተርቪው ገይሩ ነይሩ፣ ናብኣ ክወስደኩም እየ። Let me, give me a second. እዚ ጉዕዞ ሓሎ እዩ ዝኸውን ዘሎ። ረእይዎ መንገዲ ብምሉእ ቀጠልያ እዩ ተቐይሩ ዘሎ። ክኾነልና ድማ ኢና ንምነ፣ ኩሉ ቀጠልያ ክኾነልና። ሰንሰለት ዕዉት ኪዳን ቀለቤት ልብን ፍቕርን ቃል ባሕላ ክብሪ ምዃን ንትንዶ ጻዕሪ ብርሃን ወርዕ መንፈሳዋ ብኽብረ ብሄራ ነታ መስመር ሕርያ ሓበን መዝሙራ ህንጸት ልምዓት ዕቤት ቁጠባዊ ሓራ ሓጹራ ጽላላ ምድረ ባሕራ የራ ንሱ እንድዩ ከዋኒ ብልጽግቲ ኤሪትራ ከወንቲ ኤሪትራ። ኣኽሊል ሪሙ ደሙ ግምጃ ግሩም ባህሊ መርኣያ። ኣይነው ንገሊኦም እዚኣ ሽኮርያ ክትሕምሞም ምዃና እዛ ስእሊ እዚኣ። Oh, this is beautiful. ይፋለጡ እዮም። ይፋለጡ እዮም። ዝድርዕ ብኽብሪ ቂሐ ጽልሚ ሃገር ሰንደቕ ፍናን ኣህዛብ ውህደትን ስጥመትን ፈጽሞ ትልሚ ድግስ ሃዋ ሃዋ ውዕውዕ ኩነት በዚለበዋ ዮሃና። ንባብ ዓለም ኣዳቒቑ ብኢታኡ። Let me give my, I know እዚኣ ሕጂ ዝብላ ዘለኹ ብዙሕ ክዛረቡ ምዃኖም። ኣብ ኤርትራ ዘሎ ኩሉ ሕማቕ ፕሬዚደንት ኢሳያስ ኣፈወርቂ ገይርዎ ትብል ተኮይንካ፣ ኩሉ እቲ ጽቡቕ ዝመጸ ድማ ውጽኢት ናቱ እዩ። That's clear. Everything ኣብ ኤርትራ ዘሎ ኩሉ ነገር ጽቡቕን ሕማቑን እቲ ሊደርሽፕ ናይቲ ሃገር እዩ ሓላፍነት ዝወስዶ እንድሕር ኢልካ፣ እቲ ዓወት ናይቲ ሃገር ክመጽእ ከሎ ካብ ኤርትራ ወጻኢ ክትገብሮ ምፍታን ንባዕሉ ኣብቲ ንስኻ ትኽተሎ ሎጂክ ፍለው ከም ዘሎ ወይ ከዓ ፍሽለት ከም ዘሎ እዩ ዘርኢ። ስለዚ ኣብ ኤርትራ ዝተገበረ ሕማቑን ጽቡቑን ኤግዛክትሊ ሓደ ብሓደ ውጽኢት እቲ ኣብ ኤርትራ ዘሎ መርሕነት ዝገበሮ እዩ። እንድሕሪ ብዙሕ ነገር ሕማቕ ኣሎ፣ ድኽመት ኣሎ፣ ውድቀት ኣሎ ገለ ትብል ተኮይንካ፣ እቲ ጽቡቕ ዘሎ ትርእዮ ዘለኻ እውን ውጽኢት ናይቲ ኣብ ሃገር ዘሎ እዩ። ባት ንኤርትራ ኣብ ዝሓለፈ ዓመታት ደሓን፣ ነዚኣ እሞ ሰለብሬት ንግበራ፣ እቲ ብዛዕባ ቢንያም ስለ ዘሎ ኣብ ፖለቲካ ከያተና ዝእቱ እንድዩ እቲ ኩነታት። በዚ ጉዳይ እዚ፣ በዚ ናይ ቢንያም ብዙሕ ሓጎዝጎዝ እንዲና ክንሰምዕ ቀኒና። I didn't cover it ኣብዚ ናተይ ቻነል፣ ንዑ ዝግባእ ንዑ ዝምጥን ስለ ዘይኮነ። ግን ናይ ብሓቂ እዛ ሕጂ ዝተገበረት ኩነታት እውን ኣገዳሲት እያ ነይራ። እዚኣ ኣገዳሲት እያ ነይራ። ተማቲኡ ቁልዒ ንቕሓት ካብ ማዕበቡ ጥሩር ሓፋ። ኮሚቴ ናይ ብሽክሌታ ፕሮፌሽናላት ተቐዳደምቲ ኤርትራ ኣብ ደገ ንሃገር ዘጸውዑ ዘለዉ፣ ጽቡቕ ፍቓድካ ኮይኑ ክትቅበለናን እንቋዕ ደሓን መጻእኩም ክትብለናን ብስም ኩሎም ኮይነ ከመስግን እፈቱ። የቐንየለይ። መጀመርያ ኣነ ንቢንያም ስድራ እንቋዕ ሓጎሰኩም፣ እንቋዕ ሓጎሰና ዝበሃል ነገር የለን። ሓበን ናይ ህዝቢ፣ ሓበን ህዝቢ ርኢኹሞ ብግብሪ። እንቋዕ ተሓበነ ህዝቢ፣ መሐበኒ እንቋዕ ረኸበ። ሳላኻ ከማኻ ዝኣመሰሉ ስፖርታውያን ሓበን ናይ ህዝቢ፣ ሓበን ልዕሊ ኩሉ፣ ናይ ህዝቢ ሓጎስ ልዕሊ ኩሉ። እንቋዕ ከም ዝረኣና። ቀጽሎ። ኣብዚ ጥራይ ዘይኮነ ድሕሪ ሕጂ ዝመጽእ ውድድር ናይ ኩላቶም ተወዳደርቲ ቀዳማይ ከም ዝወጹ ኣነ ኣይጠራጠርን። እንቋዕ ሓጎሰና፣ እንቋዕ ሓጎሰኩም። ቀጠልያ ማልያ ካብ ሊኡ ሒዝዋ ዝመፀ ንፕረዚደንት ኢሳያስ ከረክቦ ኢሉ። ስለዚ This is historic. This is history on the making. ካብ ማዕሙቁ ጽሩር ሓፋሽ ተኾሊዑ ተናዘሩሕ ተርመስርሑ። ብዙሕ ነገር ክትብል ትኽእል ኢኻ። ሓደ ካብቲ ነፍሲ ወከፍ ሰብ ክነብሮ ዘለዎ ከም ዕላማ ካብ ቢንያም ክንመሃሮ ዘለና፣ ቅድሚ ሕጂ እውን ብዙሕ ግዜ ኣብዚ ቻነል ዝበልኳ፣ ንሃገርካሲ እንታይ ክትገብረላ ትኽእል? እንተ ሃገረይ እንታይ ክትገብረለይ ዘይኮነሲ ንሃገርካሲ እንታይ ክትገብረላ ትኽእል? ቢንያም ቀጠልያ ማልያ ንሃገሩ ኣምፂእላ ኣሎ ወይ እውን ዝለዓለ ሽም። ነፍሲ ወከፍ ሰብ ድማ ኣብ ህይወቱ ንሃገሩ እንታይ ክብሪ ከምፅኣላ ይኽእል ኢሉ እንተነይሩ ኪኖ ነፍሱ ክነብር ይኽእል። ኪኖ ነፍሱ ሓደ ሰብሲ ንዓኻ ዝጥዕመካ ጥራይ ምግባር፣ እንስሳታት እውን ከምኡ እዮም እኮ። ቤዚክሊ ዝኾነ እንስሳ እንታይ ዝገብር? ንዑ ዝጥዕሞ ጥራይ ዝገብር። ንዑ ዝጥዕሞ ምናልባት ተሓሊፉ ኣንስተይቲ እንስሳ ነቲ ወዳ ወይ ዝወለደቶ ውላድ ክትሕግዝ ትኽእል እያ። በት እንስሳ ኢን ጀነራል ንዕኡ ዝኾነ ጥራይ እዩ ዝገብር። ሰብ ግን ኪኑ እዩ፣ ካብ ነፍሱ ወፃኢ ንኻልኦት እዩ ዝሓስብ። ታሪክ ነባሪ፣ ዝኩሉ መስዋእቲ ንሰማእታት ንህቦ ክብሪ፣ ነፍሶም እታ እንኮ ህይወቶም በጅዮም ንሓርነት ናይ ካልኦት ዝሓለፉ ማለት እዩ። ስለዚ ኣብ ዓለምና መብዛሕትኡ ግዜ ንመን እያ ክብሪ ትህብ? ነቶም ንካልኦት ፅቡቕ ዝገበሩ፣ ንካልኦት ክብሪ ዝሃቡ። ሃገራት ንምንታይ እየን ነዞም ቻምፒዮንስ ልዑል ክብሪ ዝህባ? ባንዴራ ናይ ሃገሮም፣ ክብሪ ናይ ሃገሮም ኣብ ቅድሚ ዓለም ፀብለል ንክብል ስለ ዝገብሩ እዮም። ንሳቶም ብዙሕ ዋጋ እዮም ዝኸፍልሉ። ኣሚን ቢንያም ኣብ መበል 16 ዙር ድዩ ስቴጅ እንታይ ኣጋጢሞ ነይሩ ርኢና ኢና። ኣብ ጁሮ ዲጣልያ ክልተ ግዜ እንታይ ኣጋጢሞ፣ ኣብ ካልእ ውድድራት እንታይ ኣጋጢሞ። ኤቭሪ ስፖርተኛ ኣብዚ ትሪእዎ ዘለኹም ብዙሕ ዋጋ ይከፍል ኣብ ህይወቱ። ብጀካ እቲ ብገንዘብ፣ ጥረ ገንዘብ ዘይኮነ ብኣካላቶም፣ ኣካላቶም ረእይዎ፣ መዓት ተሃራሪሞም እዮም ዘለዉ። ስለዚ the result እዚ ሕጂ ንሪኦ ዘለና ክብሪ ብዙሕ ዋጋ ዝተኸፈለሉ ምዃኑ፣ ንሃገሮም ጥራይ፣ ነብሶም ጥራይ ዘይኮነስ ንሃገሮም ንሕብረተሰቦም ዓብዪ ኣስተዋፅኦ ይገብሩ ኣለዉ። ነፍሲ ወከፍ መንእሰይ ድማ ብከምዚ ዓይነት ኣተሓሳስባ እንተዓብዩ ኣብ ህይወቱ ዕዉት ክኸውን እዩ መጀመርያ። ምክንያቱ ኪኖ ነብሱ ሓላፍነት ከም ዘለዎ፣ ንስኻ ትገብሮ ዘለኻ ሲ እቲ ኩሉ ትኸዶ ዘለኻ ኣብ ትምህርትኻ ዓወት ብብሽክሌታ ጥራይ እውን ኣይኮነን። ኣብ ብዙሕ ግዜ ገሊፅናዮ ናብዚ ዓወት ማለት እቶም ብትምህርቲ ንላዕሊ ዝኸዱ ዘለዉ ኤርትራዊ ኣብ ከምዚ በፂሑ ከም ትበሃል እዮም ዝገብሩ ዘለዉ። ስለዚ ኤርትራዊ ብምዃንካ ካብኣቶም ትኸስብ ኢኻ፣ ፅቡቕ ኢሜጅ ትረክብ ኢኻ። በንፃሩ ሕማቕ ዝገብር ዘሎ ድማ፣ ኣብ ሕማቕ ዝውዕል ዘሎ ድማ ኤርትራዊ ዝብል ሽም ናብ ሕማቕ ከም ዝፅዋዕ ስለ ዝገብሮ ዘሎ ነቲ ሃገር፣ ነቲ ሽም ናይቲ ሃገር፣ ክብሪ ናይቲ ሃገር ይብልል ማለት እዩ። ስለዚ ነፍሲ ወከፍ ሰብ ኤቭሪ ደይ ኣብ ህይወትካ ነቲ ሃገርካ ነቲ ህዝብኻ ብኸመይ ተኽብሮ፣ ከመይ ክብሪ ትውስኸሉ፣ ነብስኻ ከቢርካ ከመይ ጌርካ ክብሪ ናትካ ናብ ካልኦት ተሰጋግሮ፣ እሱ ክኸውን ዘሎ እቲ መልእኽቲ። እቲ ንሪኦ ዘለና ዝፅምበል ዘሎ ድማ እቲ ሃገር ኩሉ ንቢንያም ዘጠቅዓሉ ዘሎ ፍሉይ ወርቂ ሓፊሱ ስለ ዝመፀ ኣይኮነን። እንታይ ደኣ እቲ ንእሽተይ ወለዶ ኣርኣያ ናይ ቢንያም ተኸቲሉ ንሕና ኣብ ቅድሚ ዓለም ንላዕሊ ንዝመፀ ሰብ ክብሪ ክንህብ ኢና። እቶም ካልኦት ድማ ኣርኣያ ናይ ቢንያም ተኸቲልኩም ከምኡ ኩኑ እዩ እቲ መልእኽቲ። መዛርዑ ጥኖግጥም ፈራጢሱ ዝነገሰ ኣብ ኣድማሱ ብኽብታን ለጠብታን ብትንፋስ ትርግታን ዘይተጻዕደ ብርቂ ሉጣመትና ሃገረይ፣ ሃገረ መስዋእቲ ኤርትራ፣ ማእከል ስሕበት ስፍራ፣ ሃገረ ሽግ መኸተ ኤርትራ፣ መትከል ጽኑዕ ሽዳ። ፍልቀት ልቢ ዓለም። እዞም ስፖርተኛታት ካልኦት ክሪኦም ከለኹ it makes me very happy because ክንዱ ዝኣክል dedicated ገይረ ብዛዕባኦም ኣይሰራሕኩን። ኣብ ዝሓለፈ እዋን ብዙሕ ዓወታት ክጓናፅፉ ከሎ፣ ብፍላይ ናይ ዳንኤል፣ ከምኡ ናይ ዘርሰናይ፣ ናይ ኣማኑኤል ኣብ ጅሮ እውን፣ ኣብ ካልኦት ናትናኤል ኣብ ናይ ሩዋንዳ ዝገብሮ ዝነበረ፣ ኣብ ካልእን። ስለዚ ከምቲ ዝድለ እስከ if there is a conversation here. So I think ዝለዓለ ክብሪ ንሓደ ኣትለት ምስቲ መራሕቲ ናይ ሃገራት ነቲ ሃገር ዝለዓለ ክብሪ ከም ዝሃበ ሬኮግኒሽን፣ ነቲ ናቶም ክብሪ ምቕባል፣ ኩላቶም ድማ ብፍሉይ ከምዚ ኢሎም ኔትወርክ ክገብሩ ከለዉ፣ ብሓደ ክራኸቡ ከለዉ ፍሉይ ስምዒት ነቶም ካልኦት ንኣሽቱ እዩ ዝፈጥር። ስለዚ ኦኬ፣ እዚኣ ክንሰምዓ ኣለና። Let's listen here. እንታይ እዩ? ስፖርታውያንን ምሕደራ ስፖርትን ሃገርና እንታይ መልእኽቲ ተመሓላልፍ? ስፖርታውያን እሞ ነቲ ህዝቢ እንታይ ይህብዎ ኣለዉ? ሰብ ኩሉ ግዜ ኣካላቱ ኣይኮነን፣ ኣእምሮ እዩ። ነቲ ኣእምሮ ሓይሊ ዝውስኽ ከምዚ ዝኣመሰለ ረቋሒ ኣብቲ ህዝቢ ክሳብ ክንደይ ክብሪ ኣለዎ፣ ብኡ መጠን ክረአ ክእል ኣለዎ። ስፖርታውያን ብሃገር ደረጃ ዝፍፅምዎ ዓበይቲ ዓወታት ኣብ ህዝቢ እንታይ ነፀብራቕ ኣለዎ፣ ኣብ መንእሰያት እንታይ ሓይሊ ይውስኽ ኣሎ፣ ብኡ ክንዕቅኖ ንኽእል እሞ ደረት የብሉን። መጀመርታ እኮ ሓጎስ ኩላትና ማለት እዩ። ብምቕፃል ከዓ እንደ ብጣዕሚ ደስ ትብል ማለት እዩ። ኣብዚ ከምዚ ትሪእዎ ፀናሕኩም ኣቆልዑት ትኹኑ፣ ክቡር ፕረዚደንት፣ ኩሎም ሰበ ስልጣን ማለት እዩ። ካብ ዝተዓወትክዎ ንላዕሊ ሰብ ዝመፂኻ እቲ ተሓጎስ ክትፅምብሎ ከለኻስ ብጣዕሚ ካብቲ ዝነበረ ሽዑስ ኣብዚ ሕጂ ዝተሓጎስክዎ በዝሕ። ብሓፈሻ እቲ ምስጢር ዓወት ዝበሃል ከዓ ማለት ኩሉ ስኒ ፃዕሪ እዩ። ተፂዒርካስ ዘይትዕወተሉ መንገዲ የለን። ፕላስ ኣብቲ ዝፀዓርካሉ ከዓ ክትዕወተሉ ከም ምዃንካ ክትኣምን ኣለካ። ኩሉ ግዜ ትፅዕር ኮንካ ግን ክትዕወት ዘይትኣምን ድሕን ኮንካ ስኒ ቁሩብ ፍልይ ይብል እዩ። ስለዚ እቲ ምስቲ ፃዕሪ ስኒ ተፂዒርካስ ትዕወት ከም ምዃንካ ኣሚንካ ክትሰርሕ ከም ዘለካ ጥራሕ እየ ዝሓስብ። ደገፍ ህዝቢ ኣብ ግዜ ውድድርካ ይኹን ኣብ ምቕባልካ ዝነበረ ከመይ ትገልጾ? እንታይ ከ ሓላፍነት የሰክመካ? እዎ፣ ደገፍ ህዝቢ እኮ ሓቂ ትሓይሽ እንደይ ካብዚ ምግላፅ ስኒ ድልይን እዩ ዝነበረ። ቪድዮታት ይኹን ወይ ኣብ ኩሉ ማለት እዩ፣ ኣብ ውሽጢ ኣብ ወፃኢ ዘለዉ ኣብ ዝተፈላለየ መንገዲ ማለት እዩ። ሓቂ ትሓይሽ እንድዒ እቲ ደገፍ ህዝቢ ስኒ መወዳእታ የብሉ ማለት እዩ። ካብ ዝተዓወትኩ ንላዕሊ እቲ ደገፍ ዝበዝሕ ኩሉ ሙሉ ዝተዋህበስ ብጣዕሚ ዓቢ ክብሪ እዩ። ናቶም ሞራል ከዓ ሓቂ ትሓይሽ ብናቱ ሓይሊ ብጣዕሚ እዩ ኣብቲ ዝገበርክዎ ውድድር ድሕግዘኒ ነይሩ። ፕላስ እቲ ፅልዋ ከዓ ሓቂ ትሓይሽ ከምዚ ክግለፅ ፀኒሓ 2015 ናይ በዓል ዳንኤል ፅልዋ ኢና ኣብዚ ደረጃ በፂሕና ኣለና። ስለዚ ካብዚ ናትና ተፀሊኦም ከዓ ካብዚ ናትና ላዕሊ ደረጃ ከም ዝበፅሑ ይኣምን። ሰሚዕኩም ማለት እታ ዘረባ? ንሕና ብዛዕባ ናይ በዓል ዳንኤል ኣርኣያ ኣብዚ ብፅሒና ክብል ከሎ ንቢንያም ሪኦም ኣብዚኣ ሞሜንት እዚኣ ሎሚ እዛ ቢንያም ዝገብራ ዘሎ ሪኦም ድሕሪ ክንደይ ዓመት ቢንያም ከምዚ ክገብር ስለ ዝረኣናዮ ኢና ነዚ ጌርና ዝብሉ ኣብዚ ቻነል ከነምፅእ ኢና። እዚ ርግፀኛ ኮይነ ክዛረብ ይኽእል እየ። ካልእ ኣብዚ ሓንቲ ነገር ኣላ፣ ብዙሕ ግዜ ዘስተውዕለላ ኣነ። ህዝቢ ንቢንያም ክድግፎ ከሎ ግዴታና ምዃኑን ክንፈልጥ ኣለና። ቢንያም ንሃገርና ከፀውዕ ከሎ ንሕና ንቢንያም ንክንድግፍ ድማ ሓላፍነትና እውን እዩ። ቢንያም ክንድግፎ ንሱ ከኽብረልና ወይ ንሱ ደስ ክብሎ ወይ ክሕጎሶ ኣይኮነ፣ ናትና ስራሕ እውን እዩ። ምክንያቱ ቢንያም ስርሑ ይሰርሕ ኣሎ፣ ብብሽክሌታ እናተዓወተ ሽም ናይቲ ሃገር ይፅዋዕ ኣሎ። ኤግዛክትሊ ቢንያም ሰብ እንተዘይርእይዎ ድማ እንታይ እዮም ዝብሉ? ቢንያም በይኑ ምዃኖም እዮም ዝፈልጡ። ኣብቲ ሃገር ስፖርት ከምዘየለ። እቲ ሰብ ክሳተፍ ከሎ ግን እንታይ እዩ? ነፍሲ ወከፍ ሰብ ኣብ ሶሻል ሚድያ ገለ ነገር ክገብር ከሎ እንታይ እዮም ዝብሉ? ቢንያም ጥራይ ኣይኮነን ሓያል፣ ኣብ ኤርትራ ፍሉይ ፍቕሪ ናይዚ ስፖርት ዘሎ እዮም ዝብሉ ዘለዉ። ስለዚ everybody is playing፣ የበርክት እዩ ዘሎ ኣብታ ውድድር እቲኣ። ቢንያም ምዕዋቱ ኤቭሪባዲ፣ ነፍሲ ወከፍ ኣብቲ ኮርሶ ባንዴራ ዝገበረ ድዩ፣ ኣብ ሶሻል ሚድያ ዝሳተፍ ዘሎ ድዩ፣ ብኣካል ከይዱ ባንዴራ ናይ ኤርትራ ዘንበልብል ዝወዓለ፣ መዓት ዋጋታት ከፊሉ ደድሕሪኡ ከይዱ ሞራል ዝሃበ፣ ንቢንያም ጥራይ ኣይኮነን ክብሪ ሂቡ፣ ንኤርትራ እዩ ክብሪ ሂቡ። ኤርትራውያን ደገፍቲ እንታይ ከም ዝመስሉ፣ ክሳዕ ክንደይ ፍቕሪ ኣብቲ ስፖርት ከም ዘሎም፣ ክሳብ ክንደይ ዋጋ ከፊሎም ንተፃወቶም ክድግፉ ከም ዝኽእሉ እዩ ኣርእዩ። ስለዚ ኤቭሪባዲ፣ እቲ ነፍሲ ወከፍ ንቢኒ ደጊፉ ኣብ ዝተፈላለየ ውድድር ባንዴራ ኤርትራ ዘንበልበለ ናቱ ስራሕ እዩ ሰሪሑ፣ ዓቢ ክብሪ ከዓ ይግብኦ እሱ። ቢንያም እቲ ዝዓበየ ስራሕ ክሰርሕ ከሎ፣ እቲ ህዝቢ ዝሳተፍ ዘሎ ድማ ስእሊ ናይ ኤርትራ ኣብ ምቕያር፣ ስእሊ ናይ ኤርትራ ምስ ብሽክሌታ ብዝተሓሓዝ ዓቢ ነገር ኣበርክቶ ገይሩ ክንብል ንኽእል ኢና። ስለዚ እዚኣ ኣብ ብዙሕ ግዜ ዘይትጥቀስ ስለ ዝኾነት፣ እቲ ኣብኡ ዝተሳተፈ ሰብ ስርሑ እዩ ሰሪሑ ክንብል ንኽእል። እናቐጸልና ክንከይድ ኢና፣ ስእሊ ክገብሩ ከለዉ ኣብቲ ቪድዮ እናቐጸለ ክኸይድ እዩ። It's so beautiful። እቲ ኔቸር ብድሕሪኡ ዘሎ ረይዎ። ኤቭሪ ታይም ከምዚ ክመጽእ ከሎ ኣነ እቲ ኔቸር እዩ ሞር ኣትራክቲቭ ዝገብረኒ። It's beautiful። መቸም ቀጠልያ ሕብሪ ናይ ኣብ ኤርትራ ለንዘበን እቲ ዝተፈትወ ሕብሪ እዩ ኮይኑ ዘሎ። ኣባ ጅጎ እውን ተሓባቢሩ ከምዚ ንሪኦ ዘለና ነቲ ኩሉ ቀጠልያ ናይ ቢኒ ቀይርዋ ኣሎ እቲ ዓዲ ከም ንሪኦ ዘለና። And this is so beautiful። እቶም ዓዲ ሓሎ ኬድኩም ትፈልጥዎ እዚ፣ እቶም ኬድና ደይንፈልጥ ድማ ሓደ በርድ ኣይ ቪው ወይ ከዓ ንእሽተይ ቪው ክህልወና ዕድል ረኺብና ኣለና። And it's beautiful። እቲ ህዝቢ ኤርትራ ኣብ ገጾም ትሪኦ ሓጎስ፣ ኣብ ገጾም ትሪኦ ፍሽኽታ፣ ፍስሃ፣ ካብዚ ንላዕሊ ዘሕጉሰካ ነገር ክህሉ ይክእልን እዩ። እና ናብቲ ከተማ ንኣቱ ኣለና። እዚ ከባቢ እዚ ፈልጦ እየ ኣነ፣ እቲ ካልእ ዘይፈልጦ ኣይፈልጦን ይብለኩም። ጎደና ናቕፋ ግን ፈልጦ ነይረ፣ ብእግረይ ክንደይ ከይደሉ እየ። ስለዚ it's beautiful። ስቲል እታ ጎደና ናቕፋ ሓንቲ ካብቶም ኣዝያ ብጽቡቕ ግርማ ናይ ኣስመራ እተንጸባርቕ ኮይና እያ ትስምዓኒ። ካብቲ ናቕፋ ሃውስ ክሳብ እቲ ኣስካላ ሓንካሳ ድዩ ዝበሃል ነይሩ፣ ሲቲ ፓርክ ዝነበረ እታ ጽርግያ እትያ። It's really መብዛሕትኡ ግዜ ኣብ ኣስመራ ሲ እቲ ናይ ጎደና ሓርነት እንዲ ዝያዳ ድሙቕ ጽርግያ፣ ግን እዚ ጎደና እዚ እውን ናይ ብሓቂ ጽቡቕ ጽርግያ እዩ። ግርማ ዘለዎ ጽርግያ እዩ ነይሩ። I think ኤርትራ ሲ ብዙሕ ዝረአ ኣይኮኒክ ጽርግያ እዩ ዘለዋ። ሞር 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 ቢዩቲ ዘለዎ ቦታታት፣ ጽባቐ ዘለዎ። እስከ ንስምዓዮም እንታይ እዮም ዝብሉ ዘለዉ። There's so many beauty ንኩሉ ክንሪኦ ንኽእል። ዋው፣ መንእሰይ ኣበይ ኣሎ ኣብዚ ዓዲ ዝበሃል ዝነበረስ ካበይ ዝበቆለ ዳ እዩ እዚ? እይ፣ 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 እይ። ንነዊሕ ሰዓታት እዮም ተጸቢዮሞ ኣብ ጎደናታት። ክልተ መዓልቲ እውን ብጀካ እቲ ንመዓልታት ዝቐጸለ። እስከ ንስማዕ። Interview is very important። Come on። እንታይ እዩ ደዘኻኽረካ እዚ ክንብል ከለና፣ እዚ ኣብዚ 111 ጸሊም ተቐዳዳማይ ንመጀመርታ ግዜ ቀጠልያ ብምውሳዱ፣ እቲ ቀጠልያ ብምውሳዱ ከዓ ሓበን ሃገርን ሓበን ኣፍሪቃን ብዓብዩ ከዓ ንዓለም ምሉኡ ከዓ ክግበር ከም ዝከኣል። ጋይስ፣ እስከ ብድሕሪኦም ዘሎ እቲ ጎደና ረእይዎ ጽባቐ። I mean, rarely ኢኻ ከምዚ ዓይነት ጽባቐ ኣብ ከተማታት ትርኢ። ናይ ብሓቂ ጽቡቕ። ኤርትራ ናይ ብሓቂ ጽቡቕ ከተማ ከም ዘለዋ፣ ብፍላይ ኣስመራ ንእሽተይ ለውጢ ጥራይ፣ ንእሽተይ ነገር ጥራይ ምትዕርራይ ዘድልዮ እምበር፣ እቲ ከተማ ናቹራል ቢዩቲ ዘለዎ እዩ። ሰሓብነት ናይቲ ከተማ ሲ ናይ ብሓቂ ጽቡቕ። ወላ ኣንግል ጽቡቕ ጌርካ፣ ሓንቲ ኣነ ጽቡቕ ዘይትስምዓኒ ኣብ ሶሻል ሚድያ ዘላ ነገር ማለት እዩ። ኤርትራ፣ ብዛዕባ ኤርትራ ጽቡቕ ስእልታት የለን ኣብ ኢንተርነት። I mean, somebody has to take care of this። ኣብ ኢንተርነት ሲ ካብ ኤርትራ ሲ ብዙሕ ስእልታት ክወርድ ክኽእል ኣለዎ። እቶም ኣብ ማይ ነፍሒ ኣይቲ ዝመሃሩ ዘሎ ወላ ስራሕ ክወሃቦም ክኽእል ኣለዎ። ኤርትራ ብዙሕ ጽቡቕ ናይ ቶፖግራፊ፣ ናይ ኤርትራ ፒክቸርስ ኢልካ ኣብ ጉግል ብዙሕ ኣይትረክብን ኢኻ ጽቡቕ። ስለዚ እቲ ካልእ ንሕናስ ደሓን ንፈልጦ ኢና እቲ ዓድና። እቲ ወጻእተኛ ግን ብዛዕባ ኤርትራ ብዙሕ ጽቡቕ ስእልታት ናይ ባጽዕ ብዝተፈላለየ ኣንግል ዝኣተወ ኣብ ጉግል ክወርድ ክኽእል ኣለዎ። ብዝተፈላለየ መንገዲ ናይ ኤርትራ ፔጅ ተገይሩ ክወርድ ክኽእል ኣለዎ። ንኣብነት እዚ ጎደና ናይ ሰማእታት ረእይዎ እቲ ጽባቐ ናቱ ልክዕ ከምዚ ኢሉ ከሎ ክሰኣል ክኽእል ኣለዎ። ዝተፈላለየ ስእሊ ዋላ ንቢንያም እየ ዝብል ዘለኹ። ናይ ቢንያም ጽቡቕ ስእሊ ኣብ ኢንተርነት ኣይትረክብን ኢኻ። ብጀካ እቶም ክለቡ ገለ መለ ዘውርድዎ ተዘይኮነ ጽቡቕ ስእሊ ኣይትረክብን ኢኻ። And the more ስእልታት ዝረኸበ እቲ ሰብ the more famous እዩ ዝኸውን። ምክንያቱ እዚ ኩሉ ሶሻል ሚድያ እንታይ ዝገብር? ስእሊ ንዘለዎ ሰብ እዩ ቅድሚት ዘምጽእ። ጽቡቕ ስእሊ ናይ ኤርትራ እንተረኺብካ ኩሉ ግዜ ናይ ኤርትራ ኢኻ ክትገብር ትፍትን። ዋላ እውን ናይ ፕሬዚደንት ናይ ሃገረ ኤርትራ ዝቁጸር ስእልታት እዩ ዘሎ። ስለዚ ሞር ስእልታት፣ ሞር ቪድዮታት። እታ ዝገረመትኒ እውን ናይ ማይ ነፍሒ፣ ኮሌጅ ማይ ነፍሒ ውሑድ ስእሊ እዩ ዘሎ። ክጽብቕ መዓት እዩ እቲ ገዛ፣ ግን ውሑድ ስእሊ እዩ ዘሎ። ብዙሕ ስእልታት ክወርድ ክኽእል ኣሎ። ናይቲ ኮሌጅ ናይ ዓዲ ቀይሕ፣ ኮሌጅ ናይ ሓመልማሎ ስእልታት ክትረክብ ኣይትኽእልን ኢኻ። ናይቲ ሓልሓለ ዘሎ፣ ናይ ካልእ ኩሉ እቲ ናይ ኦሮታ ዘሎ፣ እዚ ስእልታት እዚ ተሰሪሑ ክወርድ ክኽእል ኣሎ። እቲ ዲጋታት ኩሉ ክወርድ ክኽእል ኣሎ። ስለምንታይ? ሰብ ብመጠን እቲ ሪሰርች ገይሩ ክሪኦ ዝኽእል ጥራይ ክኣምን ዝኽእል። ብዛዕባ ኤርትራ ሪሰርች ክገብሩ ከለዉ እንታይ ቅድሚት ዝመጽእ ዘሎ? ስለዚ እዚ ከም ብፕላን ክስራሕ ክኽእል ኣሎ። ብፕላን ክስራሕ ዘለዎ እዩ። እቲ ሰርች ኢንጂን ኦፕቲማይዜሽን ይብልዎ ኣብ ቢዝነስ፣ ትካላት ንቕድሚት ንኽመፃ ብዙሕ ስራሕ እየን ዝሰርሓ። ኤርትራ ብዙሕ ናይ ኣይቲ ተምሃሮ እዮም ዘለዎ። እቶም ተምሃሮ they have to be guided somehow። እቲ ስእልታት፣ እቲ ዘሎ ስእሊ ሓድሽ ነገር ኣይኮነን። እቲ ዘሎ ስእሊ ዋላ እቲ ኤሪ ቲቪ እውን ብዙሕ ግዜ ድሮፕ ክገብር ክኽእል ኣሎ ብዝተፈላለየ መንገዲ። እቲ ስእልታት ክወፅእ ክኽእል ኣሎ። እቲ ስእልታት ተወፂኡ ድማ ሰባት ብዛዕባ ኤርትራ ዘለዎም ነገራት ንኽፈልጡ ይኽእሉ። እዚኣ ኣነ ብዙሕ ግዜ ዝርእዮ፣ ብዙሕ ስለ ዝሰርሕ ኣብ ሶሻል ሚድያ ናይ ኤርትራ ስእልታት ብጣዕሚ ኢና ንሽገር ንኽንረክብ ማለት እዩ። ኣይ ሆፕ እቶም ስእሊ ዘለኩም ብዝተፈላለየ መንገዲ ናብቲ ጉግል ክወርደሉ ዝኽእል መንገዲ ዋላ ብፍሪ ኣክሰስ ኮይኑ፣ ብኡ መንፅር ድማ እቲ ናይ ኤርትራ ጉዳይ እታ ብድሕሪኦም ዘላ ባክግራውንድ ስእሊ ሲ ናይ ብሓቂ ኣይ ካችንግ እያ፣ ዓይንኻ እትስሕብ እያ። ኣይ ቲንክ ኣበይ ኮይና እያ ተሳኢላ? እቶም ዝያዳ ትፈልጡ ትፈልጡ። ቲንክ ብድሕሪት ዘሎ ኒያላ ሆቴል ድዩ? ኣይ ዶንት ኖው፣ ሜይቢ ዋት ኢት ኢዝ። እቶም ትፈልጡ ትፈልጥዎ ኢኹም። እቶም ኣብ ኣስመራ ሕልፍ ክንብል ዝነበርና ግን ኣይንፈልጦን ኢና። ከም ዘርእየና መጠን እቲ ኣቀባብላ ምስ ናይ ዝሓለፈ ናይ ካልኦት ዘይኤውሮጳውያን፣ ዘይኣፍሪቃውያን፣ ኤስያውያን ክዕወቱ ከም በዓል ሮቢ ሃንተር ዝኣመሰሉ ከም ናይ ቢንያም ዓወታት ምስ ኣጓነፎም፣ ምስ ኣጋጠሙ ዓወታት ናትና ክሪኦ ከለኹ ናይ ብሓቂ ተዳልዩሉ ዘሎ ወይ ከዓ እዚ ኣቀባብላ ናይ ብሓቂ ዘገርመካን ዘደንቐካን ድርብ ናይቶም ካልኦት ዝበለፁ ዝነበሩ ናይ ዓወታት ናይ ካልኦት ማለት እዩ፣ ካብኡ ዝበለፀ ወይ ከዓ ዝሓሸ። ኩሉ ነገር ናይ ቢንያም ፅምብላት እናፀምበልና ኢና ነዚ ኩነታት ኣብዚ ደረጃ ኣብዚ በፂሕናዮ እሞ ንህዝቢ ኤርትራ እንኳዕ ሓጎሰካ፣ በቃ ደስ ዘብል። ዓይነት እንታይ ክህልዎ እዩ እዚ ዓወት እዚ? እንታይ ዓይነት ኣብ ህፃናት ይኹን ኣብ ዓበይቲ እንታይ ዓይነት ታሪክ ሓሊፉ ፅሒፉ? እወ፣ ነዚኦም ንኣሽቱ እሞ እንድዒ ድሕሪ ሕጂ በቃ ኩሉ ካብ ዘለኒ፣ ምክንያቱ ቀሊል ኣይኮነን። ብሽክሌታ ነይሩ እንድዩ ኤርትራ ካብ ቅድም ዝነበረ እዩ፣ ናትና እግርና እያ ብሽክሌታ። ምክንያቱ ቢንያም ጀሚርዎ ኣሎ። ኣይወ ክጽብቕ፣ እዚ ነይሩ እቲ ክብሪ። እዚ ንሪኦ ዘለና ኣቐዲሙ መዓልቲ ዝነበረ ንምቕባል ቢንያም ዝተባህለ እዩ። Look at this vintage cars. Wow. I mean, come on. These people are really crazy. እዚ ክንድዚ ዝኣክል ንቢንያም ምድላዋት ክግበር ከሎ ናይ ብሓቂ ክብሪ ዝስምዓካ። And I'm very, very happy በቲ ዝተገበረሉ ንቢንያም፣ እዝን ልዕሊኡ እውን ይግብኦ እዩ። ብዙሓት ሰባት እውን ኣብዚ ዝተፈላለዩ ስትሪት ኢንተርቪውስ ይገብሩ ነይሮም። كويس والله، عسل بس. بلد سمح، بلد فل، مية مية. ما شاء الله. أسمرة زينة، كويسة، كورة يو. كويس، زين. تعودنا. سمح زيه ما في، ما شاء الله، بلد سكر بس. أيوة. ኣብዚ ንቐጽል ሕጂ። ቁሩብ ትለይ ናብቲ እቶም ብሽክሌታ ዝዝውሩ ክንርኢ። ረእይዎ እዚ። እዛ ኩላ መንእሰይ ረእይዋ ሎሚ ክንደይ ፍናን ተሰሚዕዋ ኣሎ። ኣይ ሆፕ እዚ ቀጠልያ ማልያ ኣብ ኤርትራ ተሰሪሑ ክኸውን፣ ክንድዚ ዝኣክል ካብ ደገ ዝመጸ ክኸውን እኳ ድሌት የብለይን እንድየ። ናይ ብሓቂ፣ ናይ ብሓቂ፣ ናይ ብሓቂ ዘሐጉስ እዩ። ኤቭሪ እቲ ቆልዓ፣ ናይ ሎሚ ቆልዓ ነዚ ዝረኣየ፣ ነዚ ኩነታት እዚ ዝተኸታተለ ኣብ ሓንጎሉ ፍሉይ ነገር ክስምዖ ምዃኑ፣ ኩሉ ነገር ዝከኣል ምዃኑ ክኣምን ከም ዝኽእል እዩ ዝርድኣኒ ንዓይ። It's going to be another history። ምክንያቱ ታሪክ ኣብ ልዕሊ ታሪክ ዝድገመሉ ኩነታት ኢና ንርኢ ዘለና። እቲ ኤር ቲቪ ድማ ኩሉ ነገር ብፅቡቅ እዮም ገይሮሞ። Everything is like in a beautiful manner። ብዙሕ እዮም ሰሪሖምሉ፣ ብዙሕ ድኻም ከም ዝተገበረሉ የርእየካ እዩ። ግን እዚ ንሪኦ ዘለና ግን ናይ ብሓቂ መንእሰይ ከምዚ ዓይነት ርእዩ ብከምዚ ዓይነት ኣተሓሳስባ እንተዓብዩ ፅባሕ ንግሆ ኩሉ ነገር ክገብር ከም ዝኽእል ክንፈልጥ ክንክእል ኣለና። ልዕሊ ኩሉ ድማ ቢንያም እውን እኮ እቲ ዘሎ ኣብ ኤርትራ ዘሎ ዕድል እዩ ኣብዚ ብፅሒዎ። ፍሉይ ማጂክ ንኣብነት ኣነ ንኣብነት ከጋንን ኣይደልን እየ። ቢንያም ከም ኣሌክሳንደር ኢሳቅ ነይሩ እንተዝኸውን ክንዲ ናይ ቢንያም ኣይተሓጎስኩን። ይሕጎስ እየ ኣሌክሳንደር ኢሳቅ ከም ሕሱም፣ ግን ናይ ቢንያም ፍሉይ ሓጎስ ንህዝቢ ኤርትራ ዝህቦ ዘሎ ኣብ ዓዲ ዝዓበየ እቲ ኩሉ ሰይጣናዊ ዝበሃል ኣብቲ ኤርትራ ኩሉ ወላ ሓንቲ ዕድል የለን፣ ኩሉ ነገር ዝተዓፀወ እዩ፣ ሰብ ህይወት የብሉን ኣብ ዝበሃለሉ መድረኽ ዝበቆለ ብምዃኑ እዩ እቲ ፍሉይነት ናይ ቢንያም። Look at this፣ ካበይ መፅዩ እዚ መንእሰይ እዚ? ጀሊቦም ኣምፅኦሞ፣ ካብ ገለ ኣምፅኦሞ? ኖ፣ ኣይኮነን። ኣሎ እዩ ኣብቲ ሰብ። እንታይ ደኣ እዩ? ኩሉ ኣንፃር ኤርትራ፣ ንኤርትራ ንምድኻም ኩሉ ዓይነት ፕሮፓጋንዳ እዩ ዝግበር ዘሎ። And I think ንዓይ ዝመስለኒ ኣብዚ እዋን እዚ the past 2 ዓመት ድዩ ብውሕዱ ካብ ኤርትራ ዝወፅእ ዘሎ ሰብ ኣዝዩ ከም ዝወሓደ። ስለምንታይ? እቲ ጎረባብትና እቲ ንኤርትራ ንክወፅእ ዓብዪ ኣጀንዳ ኮይኑ ዝስራሕ ዝነበረ ኣብ ሱዳን ይኹን ኣብ ኢትዮጵያ ዝነበረ ክልቲአን ሃገራት ንባዕለን ኣብ ዲቕ ዝበለ ሽግር ስለ ዝኣተዋ ብኔዊን የመን ማለት እዩ። ህዝቢ ኤርትራ ካብ ዓዱ ንክወፅእ ኣብ ሱዳን ኣብ ኢትዮጵያ ካምፕታት ኣለካ፣ መፂኻ ከም ዝኾነካ እዩ፣ ናይ ደገ ዕድላት ኣለካ፣ ብዩኒስኣር ክትከይድ ትኽእል ኢኻ እናበልካ እንድሕር ትእምኖ ኮይንካ እቲ ሰብ እንታይ ክገብር እዩ? ክወፅእ ክፍትን እዩ። ምክንያቱ ኣብ ኣፍሪቃ ዘሎ፣ ኣብ ኤርትራ ዘሎ ጥራይ ይብለኩም፣ ኣብ ኣፍሪቃ ምሉእ ዘሎ ነፍሲ ወከፍ መንእሰይ ኣሜሪካ ክኸይድ እዩ ዝደሊ። ኪድ ኣብ ኢትዮጵያ ከይድኩም ሕተትዎ። ኩሉ እቲ ኢትዮጵያዊ ኣሜሪካ ክኸይድ እዩ ዝደሊ። Like ዝበዝሐ እቲ ኢትዮጵያዊ ኣሜሪካ ክኸይድ እዩ ዝደሊ፣ ኤሮጳ ዘይኮነስ ኣሜሪካ። ስለምንታይ ከምኡ ኮይኑ? ዓዶም ናፃ እዩ ዶ ኣይኮነን ወይ ዕድላት ኣለዎም ዶ ኣይበሃልን? ስለምንታይ ዳ እሶም ከምኡ ኮይኖም? Because the whole Africa is messed up፣ ተበላሽዩ እዩ። ኣብ ሓንጎሉ ነቲ ሰብ እንታይ ገይሮምሉ? እንድሕሪ ናብ ካልእ ዓለም ከድካ ጥራይ ፅቡቕ ዘሎ፣ ኣብ ዓድኻ ፅቡቕ የለን ዝብል ኢሚኖም እዮም። So ኣብ ኤርትራ ዘጋጥም ዝነበረ ፀገም ናይ ኤርትራ ስፔሻል ኬዝ ሕሉፍ ዝኾነ እገዳን ተፅዕኖን ክባን ዕፅዋን ስለ ዝነበረ እቲ ህዝቢ እሞ ከዓ ናብ ጎረቤት ሃገር ከድካ ከም በዓል ጆርጆ ወፂኻ ብሊብያ ጌርካ ዲኻ ብፕሮሰስ ጌርካ ዲኻ ካናዳ ክትከይድ ኢኻ፣ ኣሜሪካ ክትከይድ ኢኻ፣ ናብ ለንደን ክትኣቱ ኢኻ ተኢልካዮ ደኣ ኩሉ ሰብ ይወፅእ። ዝኾነት ሃገር ጥቀሱለይ፣ ናይ ኣሜሪካ ዕድል ክበካያ ወይ ናይ ኤሮጳ ዕድል ክበካያ ክትከይድ ኣብኡ ከይድካ ወረቐት ክትወስድ ዕድል ኣለካ ተልካያ ክኸይድ ዘይክእል መንእሰይ ኣሎ? ኩሉ ሰብ እዩ ዝኸይድ። ክንከይድ ከለና እኮ ሱዳናውያን ምሳና መፁ ነይሮም፣ ኢትዮጵያውያን እውን ይመፁ ነይሮም እዮም። ሕጂ ዶ ንሪኦ ኣለናን ካብ ኢትዮጵያ ተበጊሶም ብቦሳሶ ገይሮም ንየመን ክኣትዉ ክንደይ ሰብ ዝቕተል ዘሎ? ሰብ ኩሉ ግዜ ኣብ ዓዱ እንተደይጥዒምዎ ናብ ካልእ ዓደ ናብ ሃገር ክኸይድ ይኽእል እዩ፣ ክኸይድ ይመርፅ እዩ። ናብ ዓዱ ዘይጠዓሞ ምክንያት ኣብ ኤርትራ ድማ ፍሉይ ነይሩ። ሓደ ኣብ ግንባር ሓደ ዓቢ ፀላኢ ከጥፍኣኩም እየ ዝብል ኣሎ። ካልኣይ ድማ እንተወፂኻ ድማ ኣሜሪካ ኤሮጳ ክትከይድ ትኽእል ኢኻ ዝብል ዕድል ሂብካ ኣለኻ። ስለዚ ዋላ ኣብ ኤርትራ ዕድል ዝነበሮም ሰባት፣ ኣብ ኤርትራ ፅቡቕ ህይወት ክነብሩ ዝኽእሉ ዝነብሩ ሰባት፣ እቲ ናይ ደገ ዕድል ኣብ ሓንጎል ሰብ ብዙሕ ቦታ ስለ ዘለዎ፣ እዚ ኩሉ ሆሊውድ ፊልም ትርእዮ፣ ናይ ኣሜሪካ ደርፊ ትርእዮ፣ እንታይ ዝገብረካ? ናብኡ ክትከይድ ነቲ ህይወት ኣብኡ ኢንጆይ ክትገብሮ እዩ ዝገብረካ። And exactly እቶም ነዚ መንገዲ ከድና ዝወፃና ኣብ ደገ ኮይና ንነብር ዘለና ድማ ንርእዮ ኣለና። ሕጂ ዝበዝሐ ሰብ ኣብ ሓደ ኮንክሉዥን በፂሑ ኣሎ ኣብዚ እዋን እዚ። ኣብ ዓደይ ክምለስ እየ፣ እቲ ሕቶ መዓስ እዩ ጥራይ፣ ብኸመይ መንገዲ ንዓደይ ክምለስ እየ ጥራይ ዝብል ዘሎ ሰብ ሎሚ። ስለምንታይ? ሓደ ኣብዚ ምዕራባዊ ዓለም ዘሎ ኩነታት ካብ ዝሓለፈ ብፍላይ ድሕሪ ኮቪድ ዝኸይድ ዘሎ ኩነታት ንሪኦ ኣለና። እቲ ቁጠባ ከምቲ ቀደሙ ብጣዕሚ ብሉፅ ኮይኑ የለን። እቲ ዕድላት እናፀበበ ይመፅእ ኣሎ። ውግእ ወረ ውግእ ናብ ኤሮጳ እውን መፂኡ ኣሎ። ናብ ኣሜሪካ እንተመፂኻ ድማ እቲ ዘሎ ፀገማት እዚ ናይ ግብረ ሰዶም ዶ እዚ ናይ ትራንስጀንደር ዶ ገለመለ ዝብል ንነፍሲ ወከፍ ስድራ ብፍላይ ወሊዱ ንዘሎ ስድራ ስግኣት ኣለዎ። ኣብ ስድርኡ ከይመፅእ ወይ እዚ ፀገም እዚ ብዘይ ፍቓድ ናቱ ብዘይ ድሌት ናቱ ኣብ ስድርኡ እውን ከይጋጥም ስግኣት ኣለዎ። Now let's go back to ናይ ቢንያም ኣብዚ ጅምር ስለ ዝኾነ እዞም ብሸነኽ የማን ፀጋም ዘለኹም ኩልኹም በቦታኹም ሓዙልና። Wow, this is crazy, man. መደብና ክጅምር ስለ ዝኾነ ኩላኻትኩም በቦታኹም ሓዙልና። በቃ እሞ ቦታና ክንሕዝ ኢና። ንሕና እውን ቦታና ሒዝና ኣለና ኦልሬዲ። እቶም ተኸታተልቲ ናይ ቻነለይ ቦታኹም ሓዙልና ትበሃሉ ኣለኹም። ቦታ ሒዝኩም ዲኹም? This is incredible. Wow. ቢኒ ግን ድኻም ብጣዕሚ ከም ዘለዎ ይረአ። ናይ ብሓቂ ደኺሙ ዘሎ፣ ዋላ እዚ ሰለብሬሽን እዚ ነዊሕ ሰዓታት ስለ ዝወሰደሉ ድኻም ከም ዘለዎ ይረኣየካ። So እዛ ኩሎም መንእሰያት፣ እዞም ኩሎም መንእሰያት ንቢንያም ንምቕባል ክንምንታይ ከም ዝተዳለዉ ክንፈልጥ ክንክእል ኣለና። This is incredible job። ከምዚ ዓይነት ሰለብሬሽን ንቢንያም ንከተዳሉ፣ እቲ ኩሉ ጽቡቕ ነገር ናቱ ግን ኩሉ እዚ ድኻም እዚ ንሓጎስ ስለ ዝኾነ እዩ። እቲ ህዝቢ ኤርትራ ብፍላይ ድማ ህዝቢ ኣስመራ ኣብዚ ዓመት እዚ 2024 ኤግዛጀሬሽን ወይ ምግናን ዘድልያ ዓመት ኣይኮነትን። ብፍሉይ ህዝቢ ኤርትራ ዝተሓጎሰላ ዓመት እውን ክንብል ንኽእል ኢና። ዳርጋ እዛ ዓመት እዚኣ ካብ ትጅምር ጀሚሩ ኣነ ኣብዚ ቻነለይ ጥራይ ናይ ክንደይ ናይ ሓጎስ ግዜ ኣመሓላሊፈ ኣለኹ። ቢካዝ እቲ ነገራት ሓጎስ ሓጎስ እዩ ዝስሕብ ዝበሃል ብከምዚ ኢኻ ትፈልጦ። ሓጎስ ሓጎስ እዩ፣ ሓዘን ሓዘን እዩ ዘምፅእ። ስለዚ ክትሕጎስ ተጀሚርካ እንታይ ይብሉ፣ ሓንቲ ጆክ ኣላ። ኣሚን እዞ ኣብ 2800 ሰባት ትከታተሉ ኣለኹም፣ ክትስሕቁ እንተደሊኹም ክትጥቀሙላ ዘለኩም ቴክኒክ እያ። ናይ ሓሶት ሰሓቕ ሰሓቑ ኢልኩም ሰሓቑ፣ ብሰሓቕ ክትፈልሑ ኢኹም። ሕጂ ከይርብሸኩም ኢለ እምበር ከምኡ እንድሕሪ ጌርካ ናይ ሓሶት ሰሓቕ ናይ ሓቀኛ ሰሓቕ እዩ ዘምፅእ። Try it፣ ፈትንዎ። ዝኾነ ጭንቀት ከይሰሓቕኩም ተቐኒኹም ናይ ሓሶት ሰሓቑ ኢልኩም ቀፅሉ። ብሰሓቕ በሊሱ እዩ ዝወስደካ እቲ ሰሓቕ። So እንታይ ማለት እዩ? ዋላ ብሓሶት ተተሓጒስካ ናብ ሓቀኛ ሓጎስ እዩ ዝቕየር። ኢቨን ሳይኮሎጂስት ዝብልዎ እዩ እዚ። ምናልባት ኣብ ካልእ ግዜ ቢንያም ክዝረብ ከሎ ክንሰምዕ እሞ ድሓር ክነግረኩም። መንግስትን ኣዘዝቲ ሰራዊትን ሓለፍቲ ማሕበራት፣ ዲፕሎማሰኛታት፣ ኣቦታትን ኣዴታትን፣ ናብዚ ዕዉት ቀጠልያ ማልያ ቱር ደ ፍራንስ 24 ብቢንያም ግርማይ ንምቕባል ኣዳሊናዮ ዘለና መደብ እንቋዕ ብደሓን መጻእኩም። ክቡራንን ክቡራትን፣ ቅድሚ ናብዚ መድረኽ እዚ ምምጻእና፣ ክቡር ፕረዚደንት ሃገር ኤርትራ ኣቶ ኢሳያስ ኣፈወርቂ ንኦሊምፒካዊ ኣትሌት ቢንያም ግርማይ ኣብ ቤት ጽሕፈቱ ተቐቢሉ እንቋዕ ደሓን መጻእካ ብምባል ንቢንያም ብኣመዝጊብዎ ዘሎ ታሪኻዊ ዓወት ሓጎሱን ሞጎሱን ገሊጹሉ ኣሎ። Wow, this is ክቡራንን ክቡራትን፣ ሳላ ጥሉል ክራማት ኣብ ቀጠልያ ሃገርና ኮይንና ብዝተፈላለየ ቀጠልያ ኣልባሳት ወቂብና ንብንያም ምስ ቀጠልያ ማልያኡ ኢና ንቕበሎ ዘለና። ንታሪኻዊ ዓወቱ ብታሪኻዊ ኣቀባብላ ንምስናይ። ዮሃና ንኹሉ ህዝብና፣ ዮሃና ንስፖርታዊ ጅግና ብንያም ግርማይ። ቀጺልና ብንያም ንህዝቢ ኤርትራ ኣብ ውሽጥን ኣብ ወጻእን ዘሎ ሰላም ክብል ስለ ዝኾነ ንዕድሞ። ጣቕዒት፣ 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 ሓንሳብ፣ ሓንሳብ፣ ሓንሳብ ኣብዚኣ። ብመጀመርታ ንኹልኹም ማለት እዩ፣ ፀሓይ ንፋስ ከይበልኩም ኣብዚ ካብዚ ንላዕሊ ሓጎስ ኣስተማቒረ ኣይፈልጥን እየ። ስለዚ ንኹልኻ ህዝቢ ኤርትራ፣ ንኹልኹም ኣብዚ ተረኺብኩም ዘለኹም፣ እቲ ናትኩም ሓጎስ ናተይ ሓጎስ እዩ፣ እቲ ናተይ ሓጎስ ከዓ ናትኩም ሓጎስ እዩ እሞ የቐንየለይ። ከም ናይ ቢንያም ሰብ እንታይ ዝበሃል? Man of few words እዩ ዝበሃል። በዓል ውሑድ ቃላት፣ ሰብኣይ በዓል ውሑድ ቃላት እዩ ዝበሃል። ውሑድ እዩ ቃላቱ፣ of course፣ እቲ ዝለዓለ ዘረባ ብተግባራቱ ስለ ዝተዛረቦ፣ እቲ ንሪኦ ዘለና ድማ man of few words ይብሎ ከም ቢንያም ዝኣመሰለ። እንዳ ግርማይ ግን ትሪእዎም ኣለኹም፣ እንዳ ኣቶ ግርማይ። ነመስግነካ ኮሚሽነር ኮሚሽን ባህልን ስፖርትን ክቡር ኣምባሳደር ዘመደ ተኽለ፣ ከምኡውን ዕዉት ተቐዳዳማይ ቱር ዲ ፍራንስ ቢንያም ግርማይ። ድምቕ ዝበለ ጣቕዒት፣ ድምቕ ዝበለ ጣቕዒት። That's really cool. So, መጀመርያ please like፣ like ረሙ፣ ላይክ ኣይገበርኩምን ኣለኹም፣ 3000 ሰባት ኣለኹም። Everybody like ግበሩ ኣብዚ ቪድዮ። እቲ ኣብ ሶሻል ሚድያ ኣልጎሪዝም ንቕድሚት ክሰዶ ላይክ ግበሩ። ልዕሊ ኩሉ ድማ ቢኒ is star of the day። Oh my God! ኣይረኸቦምን ነይሩ ክሳብ ሕጂ ማለት እዩ። ቢኒ ነዛ ዓዲ ብሓጎስ ፍንጭሕ ኣቢልዋ፣ በቸም ዕድመ ይሃቦ። መርዓዊ ቦታ ግበሩሉ ይበሃል ኣሎ። በሉ፣ መደባትና ክጅምር ስለ ዝኾነ፣ ኩላህና ኣብ ዘለናያ ንኹን። ንዘይተሓልመ ግን ኣስተውዒልኩምሉ ዘለኹም ቢንያም ንባዕሉ ኢሞሽናል ሰብ ምዃኑ፣ ኢሞሽናል፣ ሰንሲቲቭ፣ ሰንሲብል፣ ኣብ ውሽጡ ርሕራሐ ዘለዎ ሰብ ምዃኑ ከምኡ እዮም ዝብሉ። ወዲ ዝነብዕ እንድሕር ኮይኑ ድንጋፀ ዘለዎ ርሕሩሕ ምዃኑ እዮም ዝነግሩ። So ቢንያም is very፣ ኣብ ውሽጡ ርሕራሐ ዘለዎ ሰብ ምዃኑ፣ ብዙሕ ግዜ ኢሞሽናል እዩ ዝኸውን። ዋላ ኣብቲ ቀዳመይቲ ስቴጅ ዊን ኣብ ቱር ዲ ፍራንስ እውን ተመሳሳሊ ርኢናዮ ነርና። ናይ ብሓቂ is a very kind person ካብቲ ንሕና ንሪኦ ማለት እዩ። ዋላ እኳ ብዙሕ ብቃላቱ ዝንትን ዝብል ተዘይኮነ፣ ካብቲ ተግባራት ክትሪኦ ከላ very, very ስምዒቱ ዝትንከፍ ሰብ ምዃኑ ኢና ንርኢ ዘለና። ጥንቃቐ ድማ የድልየና ማለት እዩ። ሕማቕ ማለት ኣይኮነን፣ ግን ናይ ብሓቂ፣ ናይ ብሓቂ፣ of course፣ ወዲ 24 ዓመት ክንድዚ ዓይነት ክብሪ ክወሃቦ ከሎ ከቢድ ቀሊል ኣይኮነን። ንዑ እውን እቲ ሓላፍነት እዩ። እዚ ኩሉ ጨብጨባ እንታይ እዩ ክንዲ ገለ ሓላፍነት እዩ ዘሰክሞ ዘሎ። እዚ ቀሊል ኣይኮነን። ንዝቕፅል ውድድራት ናቱ፣ እቲ ሃገር እንታይ እቲ ህዝቢ ካብኡ እንታይ ከም ዝፅበ ይርኢ ስለ ዘሎ ቀሊል ኣይኮነን። ግን ናይ ብሓቂ፣ ናይ ብሓቂ ዝግብኦ ክብሪ እዩ ድማ። ሕልሚ ዝፈትሐ በሃር ኣብ ኤርትራን ኤርትራውያን ዘይከኣል ነገር ከም ዘየለ ዘመስከረ ሓየት፣ ታሪኽ ሓደ ዘመን ዝቐየረ፣ ናትካ ፍረ ብርክኻ ውሉድካን ብቑልኻን ዝኾነ፣ እዚ ጸሊም ኣልማዝ ዓወት ሕላገቱ ንኣዛን ዓለም ዝኸፈተ ብዳንግኡ፣ ስምና ዘበረኸ ኣብ ፖድየም ደይቡ፣ ኤርትራዊ ጅግና ሓበን ህዝቡ፣ እነሆ ብድርብ ዓወትን ብሰናይ ክራማትን ተዓጂብና ንቕበሎ ኣለና እሞ፣ ንመላእ ህዝቢ ኤርትራን ሓይልታት ምክልኻሉን ዮሃና እንኳዕ ሓጎሰካ ንብል። ዮሃና ዮሃና፣ እንኳዕ ሓጎሰኩም ተኸታተልቲ፣ እንኳዕ ሓጎሰካ ህዝቢ ኤርትራ። It's really beautiful. ስዒቡ ናብቲ ዝቕጽል ተታሒዙ ዘሎ መደባትና ንኣቱ። ኣቐድም ኣቢላ ዝጸንሐት ደርፊ ቢንያም መጸ መጸ ብቋንቋ ትግርኛ፣ ኣቕራቢ በረኸት ጎይትኦም፣ ድርሰት ሕደማ ነጋሲ ገብረድንግል፣ ዜማ ያታዊ በረኸት ጎይትኦምን። ስዒቡ ኣብ እንታይ ኢና ክንርኢ? እቲ ዝዓበየ ክፋል ናብ እቲ ሙዚቃታት ካብ ባዕልኹም ከይድኩም ክትሰምዕዎ ትኽእሉ ኢኹም። ስምኪ ተወሪቑ ካባኺ ሓሊፎም ዓለም እቲ ሙዚቃታት ኣብ ኤሪ ቲቪ ከይድኩም ክትሰምዕዎ ኢለ የብለልኩም ዘለኹ ገለገለ እዩ። ስለምንታይ እዩ እዚ ንሪኦ ዘለና? እቲ ህዝቢ ኤርትራ ኣብ መን እዩ ዝሕጎስ ዘሎ? ሓጎስ ድማ ሓጎስ እዩ ዝወልድ ኢልና መመላእታ ዘለዎ ምሉእ ሓጎስ ይግበረሉ። መሊሱ እቲ ዓዲ ከምቲ ክራማቱ ጽቡቕ ኮይኑ እቲ ሓረስታይ ካብ ግራቱ ከም ዝድረር፣ ሓረስታይ ተደሪሩ ድማ ሃገር ምሉእ እዩ ዝድረር ማለት እዩ። ስለዚ ከምቲ ዘለዎ እቲ ክራማት ድማ የቐጽለሉ። I think ህዝቢ ኤርትራ እዛ ዓመት እዚኣ 2024 እታ ዝጠዓመት ዓመት ኮይናትሉ ኣላ። መቐጸልታ ናታ እቲ ዘሎ ሓጎስ ይቐጽለሉ፣ ብኡ ይመልኣሉ ጥራይ ኢና ክንብል ንኽእል። ሓንሳብ ሰሚዕና ዳርጋ ናብ ምውዳእ ገጸ። ዋው። ቢኒ ቢኒ ኤሪትራዊ ትንፋስ፣ ቢኒ ቢኒ ኣፍሪቃዊ ንፋስ፣ ቢኒ ቢኒ ኤሪትራዊ ትንፋስ፣ ቢኒ ቢኒ ኣፍሪቃዊ ንፋስ። ስነ ጥበብ ናይ ሃገርና ድማ እስካቶ ገይሩ እዩ ዝጎይ ዘሎ፣ ከም ቢንያም እዩ ተቐይሩ ዘሎ። ኣብ ኤሪ ቲቪ ክሰምዕዎ ኢለ እቲ ደርፊ ዝያዳ ደየብለኩም ዘለኹ። ብሓፈሻ እዚ ሓጎስ ናይዚ ህዝቢ፣ እዛ ዓመት እዚኣ ንዓይ 2024 ሓንቲ ካብተን ብዙሕ ናይ ሓጎስ ፕሮግራማት ዝቐረብኩላ ክብል እኽእል። ህዝቢ ኤርትራ ብዝተፈላለየ ኣጋጣሚ እዚ ዝሕጎሶ ዘሎ ላይቭ ከሕልፍ ወይ ብዛዕባኡ ክዛረብ ከለኹ ዝያዳ ሓጎስ ይስምዓኒ። ምኽንያቱ ኣብ ካልእ ዓለም ሪፖርት ዝገብሮ ዘለኹ ክርኢ ከለኹ ንውራይ ኢለ ሕማቕ ስለ ዝጽበ ኣይኮንኩን። እቲ ካልእ ዝሪኦ ዘለኹ ኣብ ሱዳን ውግእ ኣሎ፣ ናይ ሓጎስ ነገር ካብ ሱዳን ከምጽእ ኣይክእልን እየ። ደሎ ኢኻ ሪፖርት ትገብር። We don't manufacture news ይብሉ። ኣሜሪካ እንታይ እዮም ዝብሉ? ዜና ንሕና ኢና ንሰርሖ እዮም ዝብሉ። ማኒፋክቸር፣ ባይ ዘ ወይ፣ እቲ ማርቲን ፕላውት ዝበሃል ዝበሎ እዩ፣ ዜና ንስኻ ኢኻ ትሰርሖ። ንሳቶም ዜና ይሰርሑ እዮም። ንሕና ግን ነቲ ዘሎ፣ ኣነ ንኣብነት ነቲ ዘሎ እየ ሪፖርት ዝገብር። So ኣብ ኢትዮጵያ እንታይ ኣሎ ርየ፣ ንዑ እየ ሪፖርት ዝገብር። If there is a war፣ war ኣሎ ኢኻ ትብል፣ ውግእ ኣሎ። ኣብ የመን ውግእ ኣሎ፣ ኣብ ቀይሕ ባሕሪ ውግእ ኣሎ። ውግእ እንተሎ ውግእ ኢኻ ሪፖርት ትገብር። ሱዳን ውግእ ኣሎ። So everywhere ኣብቲ ከባቢና፣ ኣብ ኬንያ ዕግርግር ነይሩ። ጽቡቕ ክህሉ ከሎ ኣብ ኬንያ ኮንፈረንስ ክግበር ከሎ I was reporting that. So እቲ ዘሎ ኩነታት ኣብ ዙርያ ናይ ዓለም፣ ኣብ ዩክሬን ተሪኻ there's a lot of problem። ኣብ ኤሮፓ ተሪኻ right now ነዛ ቪድዮ ዝገብረላ ዘለኹ ኣብ ሎንዶን፣ by the way፣ ንግረ መንገደይ መተሓሳሰቢ ክብ እየ። ነዛ ቪድዮ ትርእዩ ዘለኹም ኣብ ዩኬ ዘለኹም፣ እዛ ዘረባ እዚኣ ነቶም እስኹም ክትረኽብዎም ትኽእሉ ሰባት ከተብጽሑለይ ድማ ብትሕትና ይሓትት። ኣብ ዩኬ ትቕመጡ ዘለኹም ኤርትራውያን ብዘየገድስ ወረቐት ኣለኩም ድዩ የብልኩምን፣ ስደተኛታት ኣብ ካምፕ ዲኹም ዘለኹም ብዘየገድስ፣ እቶም የማናይ ክንፊ ኣኽረርቲ ወይ ከዓ ዓሌታውያን ናብ መብዛሕትኡ ስደተኛታት ዘቕንዐ መጥቃዕቲ ይገብሩ ስለ ዘለዉ፣ መጥቃዕቲ ክብል ከለኹ ድማ ማህረምቲ፣ ስርቂ፣ ብዙሕ ዓይነት ክትራ፣ ሕጂ ድማ ብዝለዓለ ናህሪ ክገብርዎ ይሓስቡ ስለ ዘለዉ ፕሊስ ተጠንቀቑ። እቶም ኣብ ዩኬ ዘየለኹም ንዩኬ ክትከዱ ትደልዩ ዘለኹም ድማ ፕሊስ ተጠንቀቑ። ቬኬሽን እንተኾነ ካንስል ግበርዎ፣ ሪኣሬንጅ ግበርዎ ወይ ሪቡክ ግበርዎ ኣብ ካልእ ግዜ። ራይት ናው ግዜኡ ኣይኮነን። እዚኣ ጥራይ ንግረ መንገደይ። ትማሊ እውን ኣብ ቪድዮ ሓቢረ ነይረ። መመሊሱ እናበኣሰ ይኸይድ ስለ ዘሎ ናብ ዩኬ ትኸዱ ዘለኹም ወይ ኣብ ዩኬ ዘለኹም ልዑል ልዑል ጥንቃቐ ክትገብሩ ኣለኩም። ካብ ምስ ወረደካ ዋይ ዋይ ብእዋኑ ምጥንቃቕ እቲ ዝቐለለ እዩ። እዚኣ እታ ኣብዚ ቻነል እዚ ድማ ብዙሕ ግዜ ብዙሕ ጸገማት ኣብ ዓለምና ይካየድ ኣሎ። ንዑ ድማ ኢና ሪፖርት ንገብር ነርና። ኤርትራ ግን ኣብዚ ዓመት እዚ ውግን ወረ ውግን የብላን። እዛ ሃገር እዚኣ ሰላም እዩ ዘለዋ። ሰላም ኣለዋ። ናይ ሓጎስ መንፈስ እዩ ዘሎ። ነቲ ሓጎስ ድማ ኢና ብዛዕባ ኤርትራ ሪፖርት ክንገብር ሓጊና ዘለና። ስለዚ ኣብ መወዳእታ ናይ ሎሚ ናይ ቢኒ ዓወት፣ ናይ ቢኒ ሓጎስ ከምዚ ትሪእዎ ዘለኹም ኢኹም ብሰፊሑ ኣብ ኤሪ ቲቪ ኣለኩም። ንእሽተይ ንእሽተይ ቆሪፀ ኣነ ኣመሓላሊፈልኩም ዘለኹ። በት ኦቨርኦል ፍሉይ ዓይነት ሰለብሬሽን ልክዕ ከምቲ ናይ መዓልቲ ናፅነት ዝግበር ዝነበረ ካብኡ ብዘይፍለ ኣገባብ እዮም ሰለብሬት ገይሮም ንቢንያም። ከምዚ ንሪኦ ዘለና ዝተፈላለየ ናይ ብሄራት ድማ ከም ወትሩ ብትግረ እያ ሶሪ ብትግረ ዝበልኩም። So እቲ ደርፍታት ኣብ ኔው ስምዕዎ። Thank you very much everybody. Please like ግበሩ። ናብቲ ቻነል ዝተገበረ ቪድዮ ዝረኣኹም ላይክ ግበሩ። ኣብ ኤሪ ቲቪ ኬድኩም ድማ ብምሉእ ትሕዝቶ ስምዕዎ። ብጣዕሚ ፅቡቕ ስለ ዝነበረ ብጣዕሚ ሰሓብነት ዘለዎ እዩ። ብተደጋጋሚ ካብዚ እናቆረፅኩም ከም ዝያነት it's really really interesting program። ንዓይ ድማ ነዛ መዓልቲ ናተይ ብሓጎስ ከም ንፅበ ትማሊ እውን ንክሕጎስ ተዳልየ ነይረ። ኦልሞስት ተሓጒስካ ሓጎስ ተዳሊኻ ትሕጎስ ኢኻ። ሎሚ እውን ምኽንያት ኮይንና ኣሎ ንክንሕጎስ። And I hope በዚ ናይ ቢንያም ምኽንያት ኣብ ኩሉ ጉዕዞ ናቱ ቢንያም ክዕወት ከሎ ንሕጎስ ነይርና። ምስ እታ ዳርጋ ካብ ቱር ዲ ፍራንስ ጀሚሩ ምስ ተሓጎስና ኢና ብቢንያም። ቅድሚኡ ብዝተፈላለየ ፕሮግራማት ትሕጎስ ብዙሕ መደባት። ኣብዚ ሎሚ ጥራይሲ ሓንቲ ቪድዮ ይርኢ ነይረ። There's so many ንሓጎስካ ሰለብሬት ንክትገብር ዝፈጥር ማለት እዩ። ክትሕጎስ ድማ ክንዲ ጎቦ ክንዲ እምባሴራ ስለ ዝተሰርሐ ኣይኮነን። ንእሽተይ ነገር ንሓጎስ እንታይ ይብሉ? ድለዮ። ምኽንያት ድለ ንክትሕጎስ። እቲ ለባም ሰብ ወይ ጥዑይ ሕልና ዘለዎ ምኽንያት እዩ ዝደሊ ንክሕጎስ። ሓጎስ ባዕሉ ዝመፅእ ነገር ኣይኮነን። ሓጎስ ምኽንያት ክትደልየሉ ኣለካ ንክትሕጎስ። እቲ ዝሓዝን ድማ ምኽንያት እዩ ዝደሊ ንክሓዝን። So ዩቱብ ኬድኩም ክትርእዩ ከለኹም where do you go? ናበይ ትኸዱ? ሓጎስ ከምፅኣልኩም ዝኽእል፣ ተስፋ ከምፅኣልኩም ዝኽእል፣ ኩርዓት ከምፅኣልኩም ኣብ ዝኽእል ኬድኩም ዲኹም ትርእዩ ወይስ ጭንቀት ከምፅኣልኩም ዝኽእል፣ ሓዘን ከምፅኣልኩም ዝኽእል፣ ነፍስኹምን ሃገርኩምን ሕብረተሰብኩምን ክትፀልኡ ከም ትኽእሉ ዝገብረኩም? It's your choice። ምርጫኹም እዩ። እቲ ሓዘን ዘምፅኣልኩም ዘሎ ለውጢ ይኮነን ዘምፅእ ዘሎ፣ ህይወትካ እዩ ዘበላሹ ዘሎ። ሕጉስ ሰብ ኣብ ህይወት ዕዉት ክኸውን ዝበለፀ ዕድል እዩ ዘለዎ። መፅሓፍ ናተይ ከምኡ እያ ትብል። ሓጎሲ ቫሪያብል እዩ ንዓወት እዩ ዝብል። ምስጢር ዓወትን ሕመረትን፣ ሕመረት ዓወትን ሓጎስን ትብል መፅሓፈይ ኣብኣ ብዛዕባ እዚ ብሰፊሑ እየ ዝዛረብ። ዕዉት ሰብ ዝለዓለ ተኽእሎ ኣለዎ። ሕጉስ ሰብ ዕዉት ንክኸውን ዝበለፀ ተኽእሎ ኣለዎ። ስለምንታይ? ኩሉ ግዜ ኤነርጂ ኣለዎ፣ ተበግሶ ኣለዎ። ጭንቀት ዘለዎ ዘይሕጉስ ሰብ ዝኾነ ነገር ከፍሪ ይክእልን እዩ፣ ዋላ ኣብ ህይወቱ እየ ዝብለኩም። And ኣብ ሶሻል ሚድያ እንታይ ሓበሬታ ኮንሱም ትገብሩ ዓቢ ተራ እዩ ዘለዎ። ናይ ሞቲቬሽን፣ ናይ ሞራል፣ ብዛዕባ ኤርትራ ፅቡቅ ክኸውን እዩ፣ ፅቡቅ ክመፅእ ኢሉ ዝሓስብ ሰብ ንፅቡቅ ነገር እዩ ዝዳሎ ዘሎ። ተረዲኹም ኣለኹም? ንፅቡቅ ተዳልዩ ድማ ፅቡቅ ስራሕ ክሰርሕ እዩ። ዋላ ኣብ ህይወትካ ንፅቡቅ ክትዳሎ ዶ ይሕሸካ ንሕማቅ? ንፅቡቅ ክትዳሎ ይሕሸካ። ሞት ዘይተርፍ እዩ። Everybody is gonna die። ነፍሲ ወከፍና ሓደ መዓልቲ ክንመውት ኢና። ስለዚ እንተተኻኢሉ ንፅቡቅ ክትዳሎ ይሕሸካ። ንፅቡቅ ንምድላው ድማ እዚ ቻነል እዚ ንኤርትራ ብኸመይ ከተበርክተላ ትኽእል፣ ንፅቡቅ ነገር ተዳሎ ዝብል መደብ ኢና ነቕርብ ዘለና። And I hope ናይ ቢንያም ዓቢ ምኽንያት ኮይንና ኣሎ። ካልኦት ምኽንያት ድማ ክንደሊ ኢና ንክንሕጎስ። ዘሐጉሰና ምኽንያትና ዘለና ሰለብሬት ክንገብሮ ክንፍትን ኢና። ናይ ሎሚ ኣርእስቲ ኣብዚ ክውድእ። ላይክ ግበሩ፣ ሰፖርት ግበሩ፣ ደገፍኩም ኣይተውሕዱ እናበልኩ ሓንቲ ቪድዮ ሕጂ ዝወረደት ሰዲዶም ደይፅንዮም ሓጎሳት ብኩሉ እንዲ ዘሎ ነዚኣ እስከ ስምዑ።